ሰላም ተኸታተልቲ AMN፣ ከመይ ቀኒኹም? ካብዛ ናይ ሓባር ቤትና ዝኾነት ኤርትራና ዝኸበረ ሰላምታና ብምቕዳም፣ ሎሚ እውን ከም መቐጸልታ ናይቲ ብዝተፈላለዩ ኣጋይሽ እንመጸኩም ብፍልይ ዝበለ ኩርናዕ ኢና መጺናኩም ዘለና። ቅድሚ ብቐጥታ ናብ ናይ ሎም ጋሻና ምስጋርና፣ ሓደ ታሪኻዊ ትሕዝቶ ናባኻትኩም ከነብል ኢና። ንምክትታልኩም ብኣኽብሮት ንዕድም ተኸታተልትና። ናብታ ዛንታ ንሰግር ኣለና። ምስ ማቴዎስ ብ1996 ኣብ ቤት ትምህርቲ ባርካ ተምሃሮ 10ይ ክፍሊ እንከለና ኢና ተላሊና። ሽዑ ንመዛኑና ዘቕንእ ፍቕሪ እኳ እንተተኸልና፣ ቅድሚ መርዓ ሃገራዊ ግቡእና ክንፍጽም ስለ ዝወሰንና፣ ተሓጺና ናብ ሳዋ ክንወርድ ተረዳዳእና። 11 ክፍሊ ምስ ወዳእና፣ ምዕሩግ ስነ ስርዓት ሕጸ ፈጺምና፣ ኣብ ሻውዓይ ዙርያ ሃገራዊ ኣገልግሎት ሳዋ ወሪድና። ኣነ ኣብ ሓሙሻይ ክፍለ ሰራዊት፣ ማቴዎስ ከኣ ኣብ ካልኣይ ክፍለ ሰራዊት በጺሑና። ማዕረ ማዕረ ታዕሊም ደብዳበ እናተጸሓሓፍና፣ ካብ ስድራ ዝተላእከልና ነገራት እናተማቐልና ታዕሊም ዛዚምና። ኣብተን ኣብ ሳዋ ጸናሕናለን ሽዱሽተ ኣዋርሕ ብኣካል ተራኺብና ናፍቖት እነውጽኣሉ ዕድል ግን ኣይረኸብናን። ህይወት ሳዋ ኣይከበደንን። ብኣንጻሩ እኳ ደኣ ብዘርኣኽዎ ጠባይን ንጥፈትን ተናኢደስ መራሒት መስርዕ ኮይነ ወተሃደራዊ ታዕሊም ዛዚመ። ጓል 4 ዓመት እንከለኹ ብ1982 ምስ ስድራ ቤተይ ናብ ሱዳን ተሰዲደ። ኣቦይ ካብ ሱዳን ስዑድያ እኳ እንተቐጸለ፣ ኣደይ ንዓይን ንኣሕዋተይን ከተምህር ኣብ ሱዳን ተረፈት። ኣብ ሱዳን ዝነበርና ኤርትራውያን ሕሉፍ ሕድሕዳዊ ፍቕሪ ስለ ዝነበረና፣ ፍቕሪ ሃገር ክሰርጸኒ መሰረት ኮይኑኒ እዩ። ኣብ ቤት ትምህርቲ ሰውራ ህዝባዊ ግንባር፣ ማለት ኣብ ሱዳን፣ ክሳብ ሓምሻይ ክፍሊ ስለ ዝተምሃርኩ፣ ብመዝሙርን ጽሑፋትን ኣቢለ ብዛዕባ ጉዳይ ሃገር፣ ቃልስን ተጋደልትን ክፈልጥ፣ በቲ ካብ ሜዳ ዝመጸና ዝነበረ ቪድዮታት፣ ባህላዊ ንጥፈታትን ፊልምታትን ከኣ ምስ ሰውራ ክላለ ሓጊዙኒ እዩ። ኣብቲ ካብ ሻዱሻይ ክሳብ ሓምሻይ ክፍሊ ትምህርቲ ዝቐጸልኩሉ ቤት ትምህርቲ ካምቦኒ፣ ማለት ፖርት ሱዳን፣ እንተኾነ እውን ምስ ከማይ ዝኣመሰሉ ኤርትራውያን ብዛዕባ ሃገርና ዘይነዓቕ ንቕሓት ክንሕዝ ስለ ዘኽኣለና፣ ልዑል ሃገራዊ ስምዒት ሒዘ ካብ ስደት ናብ ኤርትራ ሃገረይ ተመሊሰ። ታዕሊም ተወዲኡ ምምዳብ ምስ ኮነ፣ ኣነ ኣብ ኮር 381 ክፍለ ሰራዊት 28 ቀዳማይ ብርጌድ ሳልሳይ ቦጦሎኒ ካልኣይ ሓይሊ ሳልሳይ ጋንታ መድፈዓጂ ብሬን ተመዲበ። ማቴዎስ ግን ተማሃራይ እንከሎ ዘጥረዮ ሞያ መካኒክነት ስለ ዝነበሮ፣ ኣብ ክፍሊ ሓፈሻዊ ኣገልግሎት ህንጻን ሳዋ ተመዲቡ ኣብ ኣስመራ ነበረ። ኣሃዱና ኣብ ሞጎራብ እዩ ነይሩ። ኣብታ ዝተመደብክዋ ጋንታ ተጋደልትን ካብ ቀዳማይ ክሳብ ሻድሻይ ዙርያ ሃገራዊ ኣገልግሎትን ጸኒሖምኒ። ኣነን ከማይ ዝኣመሰሉን ተወዚዕና ምስ መጻናዮም፣ ፍቕሪ ብዘሕድር ጽቡቕ መንፈስ ተቐቢሎም ዘይርሳዕ እንግዶት ገበሩልና። ብዛዕባ ወተሃደራዊ ህይወት ሓይልታት ምክልኻል ተመክሮ እኳ እንተዘይነበረኒ፣ ኣብ ሳዋ ምዕላም ንባዕሉ ኣብ ዝኸድካዮ ክትነብር ዘኽእለካ ብቕዓት ከተጥሪ ስለ ዝሕግዘካ ብዙሕ ከሲበ። እቲ ዘካየድናዮ ናይ ልምዓት ወፍሪ እውን ናይ ስራሕ ዓቕመይ ከዕቢ ሓጊዙኒ እዩ። እቲ ግዜ ንባዕሉ ምቁር ስለ ዝነበረ፣ ከም ደቂ ሓንቲ ስድራ ዘሕለፍናዮ ህይወት ሓይልታት ፍጹም ኣይርስዖን። ሰሓቕ ሽዑ ተወዲኡ እዩ ክበሃል ዝከኣል። ሓልዮት፣ ፍቕሪ፣ ምክብባር መግለጺ ዘይርከቦ እዩ ነይሩ። ምስ ማቴዎስ ብናይ ስንቂ መካይን ይኹን ካብን ናብን ብዝንቀሳቐሱ ኣባላት ደብዳበ ካብ ምጽሓፍ ኣየቋረጽናን። ኣብ ኣስመራ ስለ ዝተመደበ፣ ንነፍሲ ወከፍ ደብዳበ ስእሉ ኣሰንዩ ዝሰደለይ ዝነበረ። ሃገራዊ ግቡእና ዛዚምና ዕሰለ እንብለሉ፣ ሙቕ ሓዳርና እንምስርተሉ ግዜ ርሑቕ ዘይምዃኑ እናገለጸ ዝጽሕፈለይ ዝነበረ ደብዳቤ፣ ነተን ኣገልግሎትና ወዲእና ገዛና ክንምለስ ተሪፈናና ዝነበራ ዓመታት ዘይመልእ መዓልታት ክቖጽር ኣገደደኒ። ኣሃዱና ካብ ሞጎራይብ ወጺኡ ድሉክ ኣብ ዝበሃል ከባቢ መንሱራ ጽዑቕ ማእቶታዊ ንጥፈታት ኣብ ምስልሳል ኣተወ። እንተኾነ፣ ዘራጊ እንከሎ ጽሩይ ማይ ነይስተ ከም ዝበሃል፣ ወያነ ንኹሉ ኤርትራዊ ዘሰንበደ ውግእ ምስ ኣወጀ፣ ሃገራዊ ግቡእና ፈጺምና ናብ ሓዳርናን ናብራናን ክንምለስ ዝወጠንናዮ ኣብ ምልክት ሕቶ ኣተወ። ብዘይ መሬት ክብረት፣ ብዘይ ቅሳነት ድማ ጥዑይ ሓዳር ክምስረት ኣይከኣልን እዩ። ክንዲ ዝኾነ፣ ልቢ ዘርግእ ኩነታት ክሳብ ዘይመጸ፣ ጉዳይ ሓዳር ወንዚፍካ ልኡላውነት ሃገር ምውሓስ ኣማራጺ ዘይህብ ቀዳምነት ኮይኑ ኣብ ቅድሜና ደው በለ። ድሕርቲ ኢትዮጵያ ዝኣወጀቶ ኲናት፣ ካብ ድሉክ ተላዒልና ብቐጥታ ናብ ባድመ ኣምራሕና። እቲ ጉዕዞ ብመካይንን ብለይትን ነበረ። ሰንጢቕናዮ ዝሓለፍና ቦታታት እዚ ኣይብሎን ሕጂ። ነቶም ሓደስቲ ተወዛዕቲ ሓድሽ ቦታ ናይ ምልላይ ጸገም ነይሩና። እቲ ጉዕዞ ገልጠምጠም ዝበዝሖ ምንባሩ ግን እዝክር። ባድመ ቅድሚ ምብጻሕና ንሰለስተ መዓልቲ ኣብ ሓደ በዓል ኮኮባይ ዝተሸፈነ ዕሙር ከባቢ ኣዕሪፍና። ምጅማር ናይቲ ውግእ ንኹሉ ዘስደመመ ሃንደበት ብምንባሩ፣ ሞራል ናይቶም ኣብቲ ኣሃዱ ዝነበርና መንእሰያት ኣገንፈሎ። ወያነ ዘበገሶ ወራር መኪትና ከነህድኦ ዝሓደረና ወኒ ድማ ፍጹም ፍሉይ ነበረ። ውግእ ተጀሚሩ፣ ኣሃዱና ኣብ ከባቢ ጓል ጎምሃሎ ዓሪዳትሉ ዝነበረት እዋን፣ ኣብ ቀዳማይ ወራር ኣብቲ ኣሃዱ ዝነበርና ደቂ ኣንስትዮ ካብ ድፋዕ ንድሕሪት ተሳሒብና፣ ሸሸቢት ኣብ ዝበሃል ቦታ ተኣኪብና፣ ድፋዕ ንዝኣተዉ ብጾትና ዘድሊ ነገራት ኣብ ምምላእ ተጸመድና። ጸላኢ ናይ ቀዳማይ ወራር ፍሽለቱ ንምድባስ ብዓቕሚ ሰብን ዓይነት ኣጽዋርን ብዝሓየለ ተወዲቡ ኣብ ዝመጸሉ ካልኣይ ወራር፣ ወድና ጓልና ኣብ ደንበ ሰላሙ ዓሪድና ነቲ ወራር ንምምካት ድልዋት ኮንና። ኣብቲ ኣሃዱና ብደረጃ ሰለስቲኤን ቦጦሎኒታት ኣብ ማሕበራዊ ህይወት ሰራዊት ማለት ባህሊ፣ ደርፊ፣ ተዋስኦ፣ ግጥሚ፣ ስፖርት ወዘተ ዘተኮረ ውድድራት ከካይድ ዘምስየሉ ምሸት እዩ። እቲ ውድድር በእማን ኣብ ዝተሰርሑ ዓበይቲ ኣዳራሻት ክካየድ ኣምሰየ። ውድድራት ተዛዚሙ ጌና ውጽኢት ከይተፈልጠ ሰዓት 3 ወጋሕታ ካልኣይ ወራር ወያነ ጀመረ። ንመማዕረጊ ውድድር ተባሂሉ ኣብ ተዳለወ ግብጃ ንኽስተ ብፊሶታት ተጸሚቑ ዝተዳለወ ድሙ ድሙ ኣብ ምስታይ ከይተበጽሐ ስዋ ደፊእካ ንብረት ጠርኒፍካ ተበገስ ዝብል ትእዛዝ ካብ ኣዛዚ ሳልሳይ ቦጦሎኒ ወዲ ዓንደማርያም ተመሓላለፈ። ኣብ ጸወታን ወኻዕኻዕን ዝጸንሐ ሰራዊት ብጥሙይ ከብዱ ንጉዕዞ እግሪ ተበገሰ። ንኣስታት 4 ሰዓት ምስ ተጓዓዝና፣ ጸሓይ ስለ ዝበረቐት፣ ካብ ክሻፋ ጸላኢ ከዕቁበና ኣብ ዝኽእል ቦታ ኣድቢና ወዓልና። ብኸምዚ ሰለስተ ለይቲ ተጓዒዝና ናብ ቦታ ውግእ ኣተና። እቲ ቦታ ብልክዕ እዚ እዩ ኣይብሎን። ኣዝዩ ዕሙርን ልሙዕን ጫካ ምንባሩ ግን እዝክር። ሓመድ ናይቲ ቦታ ምቹእ ብዘይምንባሩ፣ ከም ድላይካ ንኸይትስጉም ሓሊኹ ዝሕዝ እዩ ዝነበረ። ልሙዕ ኣግራቡ ሓሊፍና፣ ስሑው ኣግራብን ቆጣቁጥን ኣብ ዝነበሮ ቦታ በጻሕና። ጸላኢ ኣብ ቅድሜና ኣሎ እናበልናዮ፣ ዘይተጸበይናዮ ተኹሲ ካብ ድሕሬና ተኸፍተልና። እቲ ውግእ ከባቢ ሰዓት 8 ናይ ንግሆ እዩ ተጀሚሩ። ጸላኢ እንተስ ሓበሬታ በጺሕዎ፣ እንተስ ኣብኡ ዓሪዱ ነይሩ፣ ኣድብዩ እዩ ጸኒሕና። ምስ ሓለፍትና ብድሕሬና ተኹሲ ከፊቱ ንድሕሪት ግልጽ እንተበልና፣ ገለን ኣብ መሬት ኣራእሶም ደብዮም፣ ገለን ከም ኣህባይ ኣብ ዕሙር ኣግራብ ተሰቒሎም ክሳብ ንሓልፍ ዝተጸበዩ ወተሃደራት ወያነ ምንባሮም በርሃልና። ድሮ እውን ብርቱዕ ሙቐት ጀሚሩ እዩ። ተኹሲ ምስ ተኸፍተልና፣ ዝበዝሑ ተጋደልቲ ነቲ ኣውጺኦሞ ዝነበሩ ላዕለዋይ ወተሃደራዊ ክዳውንቶም ደርብዮም ናብቲ ዕድል ዘይህብ ውግእ ኣተዉ። ብቕድሜናን ድሕሬናን ዝተፈነወ ጽዕጹዕ ተኹሲ ኣማራጺ ኣብ ዘይነበሮ መጻወድያ ኣእትዩና ጥራይ ዘይኮነ፣ ደብዳብ ታንክታት፣ ሞርታራት፣ ራሻሻት ከምኡውን ባይታ ልሒሰን ዝድብድባ ነፈርቲ ውግእ ተደሚርዎ፣ ነቲ ጥምጥም ናብ ክትኣምኖ ዘጸግም ከቢድ ውግእ ኣዕረጎ። ብሰማይን ምድርን ዝተኻዕወ እሳት ነቲ ልሙዕ ጫካ ናብ ሃልሃልታ ሓዊ ቀይሮ። ናብ ሃልሃልታ ሓዊ ቀየሮ። ሰራዊት ወያነ ኣብ ኣጠቓቕማ ኣጽዋር ውሕልነት ኣይነበሮን። ንሓደ ሰብ ጸረ ታንክ ፋጎት ዝትኩሰሉ ኩነታት ድማ እዩ ነይሩ። ጸረ ታንክ ብረት ንሰብ ክትኩሰሉ ብዓይኒ ወተሃደራዊ ስነ ፍልጠት ፍሽለት እዩ ክበሃል ዝከኣል። ንሕና ሓገዝ ክሳብ ዝመጸና በቲ ዝከኣለና ንኹሉ ኣብ ዝባንና እናጽሓናን ዝኽፈል እናኸፈልናን ክንደራገም ወዓልና። ርሑቕ ስለ ዝተበገስና ብዘይካ ዕጥቅና ተወሳኺ ንብረት ኣይተሰከምናን። ኣነ መድፈዓጂ ብሬን ብምንባረይ ኮለይ እየ ዓጢቐ ነይረ። እቲ እናተረረ ዝኸደ ናይ ተሓናነቕ ግጥም ንሕና ብዘይካ ርእሲ ዘቕብራ ንኣሽቱ ኣእማን ካልእ መኸወሊ ኣብ ዘይነበሮ ቀላጥ ጎላጉል፣ ወያነ ግን ኣብቶም ልሙዓት ኣግራብን ቆጣቁጥን ብምንባሩ ክወርደና ዝኽእል ናይ መስዋእትን መጉዳእትን ክሳራ ንምግማቱ ዘጸግም ኣይኮነን። መሳርዕና ወተሃደራት ወያነ ካብ ዝነበርዎ ነዊሕ ኣብ ዘይኮነ ርሕቀት ንቕድሚት ሓለፈት። መስርዕና ወተሃደራት ወያነ ካብ ዝነበርዎ ነዊሕ ኣብ ዘይኮነ ርሕቀት ንቕድሚት ሓለፈት። ብየማንን ጸጋምን ኮይኖም ኣብ ዝረጋረጉ ዝነበሩ ብጾተይ ብብዝሖ መጉዳእትን መስዋእትን ስለ ዘጋጠመ ኣብቲ ከባቢ ዳርጋ በይነይ ተረፍኩ። ዝርእዮ ስኢነ መሬት ሕርብት በለትኒ። ኣብ ወጥሪ ተቐርቂረ ቀባሕባሕ እናበልኩ ሓደ ሓደ ወዲ ጋንታይ ካብ 30 ሜትሮ ኣብ ዝርሕቀቱ ኣትኪሉ ክዋጋእ ረኣኽዎ። ካብ ብስሙ ዝያዳ ወዲ ኸረን ብእትብል ሳጓ ዝፍለጥ መንእሰይ እዩ። ወዲ ኸረን ቀጢን ለይለይ ዝብል ጽሙእ ሰብነት ዝነበሮ ናይ 90 ተጋዳላይ ዝነበረ። ቤትኤል ብትሑት ድምጺ ተዳህየኒ። ፈለማ ጽቡቕ ገይረ ኣይሰማዕክዎን። ምስ ደገመ ኣቕሊበሉ። ብደወይ ክኸዶ ዘይሕሰብ እዩ። ንዕድለይ እናንከራረኹ ኣብቲ ዝነበሮ በጻሕኩ። ወዲ ኸረን ኣብ ከባቢ የማናይ ሰለፉ ተወጊኡ እንከሎ ክዋጋእ ጸንሓኒ። እታ ጥይት ብቕድሚት ወጊኣ ስጋ በሲዓ ብድሕሪት እያ ወጺኣ። መትኒ ደም ስለ ዝተለከመት ደሙ ንላዕሊ ትኒን ይብል ነበረ። ቤቲ፣ ኣነ ሽፋን ክገብር ንስኺ ጀንንኒ በለኒ። ኣብ ፈለማ ዝነበረ ንእሽቶ ፋሻ ገይረ ተበቲኻ ደም ትነዝዕ ንዝነበረት መትኒ ረኺበ ስሒበ ኣሲረያ። እቲ ትኒን ዝብል ነበረ ደም ቀነሰ እምበር ደውስ ኣይበለን። ኣብ ዕጥቀይ ዝነበረ ፋሻ ኣቐዲመ ተጠቒመሉ እየ። ኣብታ ሰዓት ኣብ ዕጥቀይን ጁባይን ፋሻ ኣይነበረን። ስለዚ ብምንታይ ከም ዝጅንነሉ ሓርበተኒ። ኣብቲ ናይ ወጥሪ እዋን ከም ብጾተይ ሃሩር ምስ በርትዐ ላዕለዋይ ወተሃደራዊ ክዳነይ ደርብየ ናብቲ ውግእ እየ ተደቕዲቐ። ኣብ ዝባነይ ብሩር ዝሕብራ ካናቴራ ጥራይ እያ ነይራትኒ። ንወዲ ኸረን ክሳብ ረድኤት ዝረክብ ክጅንነሉ እንተኾይነ ካብ ሰብነተይ ከውጽኣ ነይሩኒ። ምስ ኣውጻእኩዋ እንትርፎ ጻዕዳ ዝሕብራ ረጅቤቶ ጥራይ ዝባነይ ተረፍኩ። ነታ ማልያ ቀዲደ ንዝተወግአ ሰለፍ ወዲ ኸረን ጀነንኩዋ። እዚ እናገበርኩ 70 ሜትሮ ኣብ ዘይመልእ ርሕቐት ኣብ ቆጣቁዲ ዝተሸጎጡ ወተሃደራት ወያነ ይከታተሉና ምንባሮም ኣስተውዓልና። ወዲ ኸረን ኣዝዩ ትኩር እዩ። ቤቲ፣ ድሕሪኺ እናተመልከትኪ ብዝተኻእለ ናብዛ ሩባ ክንግምገም ኣሎና። ካብኡ ንዓይ በቲ ሩባ ሸለው ተብልኒ በለኒ። ከምኡ ክንበሃሃል ሓደ ካብቶም ክከታተሉና ዝጸንሑ ወተሃደራት ጭፍራ ወያነ ብቋንቋ ትግርኛ ገይሩ፣ ኣታዮ ብስሩማ በሎም ኢዶ፣ ጠርፍፈሎም ኢዶ በሎ ነቲ ካልኣዩ። ብኢድና ዘይንሕዞም ምስ በለ እቲ ካልኣዩ ኣብ ክርክር ኣተዉ። ዝወረደት ክትወርድ ግዜ ከነጥፍእ ኣይነበረናን። ክሳብ መወዳእታ ብትብዓት መፍትሒ ዝበልናዮ ስጉምቲ ክንወስድ እውን ተረዳዳእና ምስ ወዲ ኸረን። ንወዲ ኸረን ሓዚለ ብግስ በልኩ። ቤቲ፣ ቤቲ ኢሉ ወዲ ኸረን ሰገጥ በለ። ኢሂ ወዲ ኸረን ሓተትክዎ። ብረተይ እባ በለኒ። ካብ ዝወደቐቶ ስሒበ ሂበዮ ቀጸልና። ብየማንን ብጸጋምን እናፋጸየ ዝሽምበብ ጠያይቲ ጸላኢ ማእለያ ኣይነበሮን። ኣብ ሎሚ ኮይነ እናኽዝክሮ። ሕጂ ዶ ጸኒሕና ንወድቕ እናበልና ብዝከኣለና ሰጎምና። ሓይሊ ካበይ ኣምጺኤዮ እንድዒ ኣይፈልጥን። ግልጽ ከይበልኩ ብሰንደልደልን ኣካይዳ ሽንቲ ብዕራይን ናብታ ከተህትፈና ትኽእል እያ ዝበልናያ ገማግም ሩባ ብናህሪ ተሓወስኩ። ንወዲ ኸረን ካብ ዝባነይ ኣውሪደ በቲ ደንደስ ናብቲ ሩባ ኣስተክዎ። ኣነ እውን ኣይደንገኹን ኣሰሩ ሰዓብኩ። ካብቶም ብኢዶም ክሕዙና ዝተዋናወኑ ወተሃደራት ጸላኢ እኳ እንተተኸወልና ዘዛኒ ግን ኣይነበረን። ንወዲ ኸረን ኣልዒለ ምስ ሙሉእ ዕጥቁ ኣብ ዝባነይ ሓዚለዮ ተበገስኩ። ነቲ መሪር ቃንዛ ስኑ ነኺሱ ምጽዋሩ ተቢዑ ኣትቢዑኒ ወዲ ኸረን። ሩባ ሩባ ከውሊ ተጠቒምና ኣንፈቱ ናብዚዩ ኣብ ዘይብሎ 2 ኪሎ ሜትር ዝኸውን ሓዚለዮ ኸድኩ። ካብታ ሩባ ምስ ወጻና ሰባት ዝመላለስሉ ዝመስል ርጋጽ ረኸብኩ። ነታ መንገዲ እንተስ ናብ ውሑስ እንተስ ናብ ተኣፋፊ ቦታ ከተብጽሓና ክለቃ ኣይመረጽኩን። ቀላጥ ቦታ ብምዃኑ ግን ንኽሻፋ ከይተቃልዓና ኣመና ተሰከፍኩ። ንወዲ ኸረን ሓዚለ መኸወል ኣብ ዘይነበሮ ቃልዕ ቦታ ዘብዘብ በልኩ። ሰብ ክትጸውር እሞ ድማ ምሉእ ብምሉእ ኣብ ልዕሌኻ ርም ዝበለ ህሩም ዘይፈተነ ይፈትኖ ዘብል እዩ። ድልዱል ሰብነት ስለ ዝነበረኒ ግን ዕጥቂ ክልቴና እንተዘይኮይኑ ጾር ወዲ ኸረንሲ ከምኡ ገይሩ ኣይምወጽዓንን። ሚዛን ከይሓለኹ ዝኸዶ ዝነበርኩ ኣካይዳ ንወዲ ኸረን ክጎድኦን ነቲ ዓጊቱ ዝነበረ ደሙ ዳግማይ ከዝዕጎን ጀመረ። ወዲ ኸረን ነቲ ዝነዝዕ ዝነበረ ደሙ ብኢዱ ክዓብሶ ይፍትን እሞ ተመሊሱ ሚዛኑ ክሕሉ ኣብ ዝባነይ ይድገፍ ስለ ዝነበረ ዝባነይ ብሕንሳስ ደሙ መርኣይ ተሳእኖ። ደብዳብ ነፈርቲ ውግእ ወያነ ኣየዕረፈን። ጸጉሪ ርእሲ ክነጽያ ዝዓለማ ክመስላ በጥ ኢለን ቅድሜና ሓሊፈን ቦምባታት ደርብየን እንደገና ይምለሳ። ድሒረ ከም ዝተረዳእክዎ እታ ሩባ፣ ሩባ ዓዲ ተኽላ እያ ነይራ። ካብታ ሩባ ወጺና ነዊሕ ምስ ተጓዓዝና ንወዲ ኸረን ካብ ዝባነይ ኣውረድክዎ። ከባቢ ሰዓት 1 ድሕሪ ቀትሪ ኮይኑ ቁሩብ ኣዕሪፍና ክንብገስ ምስ በልና፣ ቤቲ፣ መታን ከብርየኪ በዛ ህርምቲ እግረይ ደግፍኒ በለኒ። ብኸምኡ ቁሩብ ምስ ከድና ቀልጢፉ ስለ ዝደኸመ ተመሊሰ ሓዘልክዎ። ጥሜት፣ ጽምእን ድኻምን ተደራሪቦም ዘግ ኣቢሎምና እዮም። ብፍላይ ወዲ ኸረን ምፍሳስ ደም ተወሲኽዎ ተሃስዩ እዩ ነይሩ። ቤቲ ማይ፣ ቤቲ ማይ እያ መውጽኢት ኣፉ ዝነበረት። ዓቕሊ ጽበት እምበር ማይ ከም ዘይብልና ይፈልጥ እዩ ወዲ ኸረን። ንውጉእ ማይ ምስታይ ሓደገኛ ምዃኑ እውን ኣይጠፍኦን። ኣነ እውን ሳዕቤኑ ስለ ዝፈልጥ እንተ ዝነብረና እውን ኣይመስተኽዎን። በዚ ኮይኑ በቲ ኣብቲ እዋን ኩሉ ምሉ፣ ኩሉ ምሉ ኣይተረኽበን። ወዲ ኸረን ብዘይርድኣኒ ቋንቋ ካብ ንቡር ንላዕሊ ከህተፍትፍ፣ ደሃይ ኣጥፊኡ ዕዝም ክብልን ጀመረ። ኣብ ዝባነይ እውን ጸጸኒሑ ዛሕሊ ተሰምዓኒ። ፍጹም ተኻኢሉ፣ ቤቲ ማይ፣ ቤቲ ማይ ጥራይ ይብል ስለ ዝነበረ፣ ኣብ ዝባነይ ከይስዋእ እምብዛ ፈራሕኩ። ደው ኣይበልናን። ኣብ ሓደ ቦታ ምስ በጻሕና፣ ተኸፊቱ ዝተበልዐ ብብዝሒ ስቃጥላ ረኸብና። ሃመይን ቀልበይን ዝወጠንክዎ ከየፈሽለኒ ኣብ ስግኣት ስለ ዝነበረ፣ ኣንታ እዚ ወዲ ማይ እናበለ ኣብ ዝባነይ ካብ ዝስዋእ ሽንቱ እንተሰተየ እንታይ ከይከውን ዝብል ሓሳብ መጸኒ። ሓንቲ ስቃጥላ ኣልዒለ ኣጽረኽዋ። ካልእስ ይትረፍ መልሓሱ እንተተርከሰት ብምባል እናተጠራጠርኩ፣ ወዲ ኸረን፣ ሽንቲ እንተለካ ኣብዚኣ ኣዕቒርካ ስተ በልክዎ። ኣማራጺ ከም ዘይብሉ ተገንዚቡ ከምኡ ገበረ። ኣነ እውን ነቲ ውዑይ ሽንተይ ኣዝሒለ ሰተኽዎ። መልሓስና ቁሩብ ክትጠልል ተፈለጠና። ከም እንደገና ን3 ሰዓት ዝኸውን ኣንፈቱ ናብ ዘይተፈልጠ ጉዕዞ ቀጸልና። ከባቢ ሰዓት 4 ድሕሪ ቀትሪ ኮነ። በቲ እንትርፎ ኮለል ንጹር ኣንፈት ዘይነበሮ ጉዕዞ ኪሎ ሜትራት ተጓዓዝና። ኣብ መወዳእታ ወዲ ኸረን ጥራይ ዘይኮነ እንተላይ ኣነ እውን ኦሮማይ ኢለ ክወድቕ ስለ ዝደለኹ ህሞት ሎሚ ዝዝክሮ። ኣብ መንጎ ከምዚ ዝበለ ፈተነ ተስፋ ዝገበርናላ መንገድን ኣጉዶን ገዛውትን ብማዕዶ ረኣኹ። ሰብ እንተረኸብና ብማለት ንወዲ ኸረን ሓዚለ ስነይ ነኺሰ ክምክት ተበገስኩ። ሰጥ ዝበለን ዘይውዳእን ጎላጉል እዩ። ኣብ ዝባነይ ኮይኑ ወዲ ኸረን ቤቲ ማይ፣ ቤቲ ማይ ካብ ደቂቕ ናብ ደቂቕ ደጋገመ። ክገብሮ ዝኽእል ግን ኣይነበረን። ከይጠልመኒ ዝነበረኒ ስግኣት ከይኣክል ደሙ ምስቲ ሙቐትን ምንቅስቓስን መመሊሱ ክዛሪ ጀሚሩ እዩ። ምስትንፋስ እውን ናብ ምቁርራጽ ገጹ ከደ። ምናልባት ዕጥቅና እንተንገድፎ ሰኸም ምፈኾሰለይ ነይሩ። እንተኾነ እታ ኣብ ትሕቲ ዝኾነ ይኹን ኩነታት ብረትካ ክትገድፍ የብልካን እትብል ሓንቲ ካብተን ፍጹም ዘይጠሓሳ መትከላት ሰራዊት ኤርትራ ብኸመይ ትሰገር? ክሳብታ ናይ መወዳእታ መስዋእቲ ብረትካ ኣይትሓድግን ኢኻ። ነዚ እምነት እዚ ብንቕሓት ተቐቢልናዮ ኢና። ኣብታ ስማ ዘይፈልጣ ዓዲ ኣተና። ውግእ ኣዕናዊ እዩ። ገዛኻን ንብረትካን ገዲፍካ ክትሃድም ዘስገድድ ስለ ዝኾነ፣ ኩሉ ነባሪ ናይቲ ዓዲ ውግእ ቅድሚ ምጅማሩ ሃዲሙ እዩ። ኣብ ገለ ገለ ገዛውቲ ኣቲና ዝብላዕ ኮነ ዝስተ ፈቲሽና እውን ኣይረኸብናን። ናህሪ ደብዳብ ነፈርቲ ዘይዘሓለ ኣብታ ዓዲ ከለና ከይድብድባና ሰጊእና ቀልጢፍና ክንወጽእ መረጽና። ተስፋ ኣይቆረጽናን። ንወዲ ኸረን ኣብ ዝባነይ ጸይረ ነታ ዓዲ ሕቖና ሂብናያ ጎተት ምባል ቀጸልና። ንተጽዕኖይ ከፋኹስን ተስፋ ህላወኡ ክህበንን ጸጸኒሑ ፈለኽ ዝብል ዝነበረ ወዲ ኸረን ሓቦ ክገብር ይሕልን እሞ፣ ቤቲ ኣውርድኒ፣ ቤቲ ውርድኒ ክሕግዘኪ ይብለኒ። ሕልና ገይሩ እምበር በቲ ዝፈሶ ዝነበረ ደም ብእግሩ ክፍትንሲ ይትረፍ ደው ከብሎ ዝኽእል ዓቕሚ እውን ኣይነበሮን። ከነዕርፍ ደው እንተ ኢልና ኣእጋረይ ረድረድ ክብለኒ ምዃኑ እፈልጥ እየ። ስለዚ ናብቲ ኣንፈቱ ዘይፈልጦ ጉዕዞ ምቕጻል ጥራይ እዩ ዝሓሸ ኣማራጺ ነይሩ። ነዊሕ ምስ ተጓዓዝና፣ እተን በብተራ ኣብ ልዕሌና እናዘንበያ ዝትኩሳ ዝነበራ ነፈርቲ ውግእ ወያነ በብቑሩብ ካባና ዝረሓቓ ወይ ንሕና ካብአን ዝረሓቕና ኮይኑ ተሰምዓኒ። እቲ ጸጸኒሑ ወዲ ኸረን ዝንቀሳቐሶ ዝነበረ ክስእኖ ስለ ዝጀመርኩ ግን ዝተፈራረቐ ስምዒት ሒዘ ሓዚለዮ ጎሰስ ዝብል ዝነበርኩ። ሰዓት 5 ድሕሪ ቀትሪ ሓንቲ ብጭቃ ዝተለበጠት መኪና ካብ ርሑቕ ብቕድሜና ረኣኹ። ወዲ ኸረን ከይዱ ጸንቂቑ እዩ ነይሩ። እታ መኪና ኣብ ጥቓና ብዝበጽሐት ደው ከብለልና ንመራሕ መኪና ብኢደይ ምልክት ገበርኩሉ። ብላዕሊ ሑጻ ተነጺፉላ ውግኣት ጽዒና ነበረት። እቲ ኣውቲስታ ዝባነይ ብደም ተለቢጡ ምስ ረኣየ ብኸቢድ ዝተወጋእኩ መሲልዎ፣ "ብጸይቲ፣ ደሓን ዲኺ?" ስንባደ ሓዊሱ ሓተተኒ። "ኣነስ ደሓን እየ፣ እዚ ብጻየይ ደኣ እምበር" ምስ በልክዎ፣ ብዙሕ ኣይተዘራረብናን። ሰራዊትና ዝነበሮ ቦታ ሓቢሩኒ፣ ንወዲ ኸረን ምስቶም ውጉኣት ጽዒንዎ ናብ ሕክምና ተዓዝረ። ደሓር ከም ዝፈለጥክዎ፣ እታ መኪና ናይቶም ንረዳት ዝመጹና ኮር 271 እያ ነይራ። ድኻመይ ጥርዚ በጺሑ ዓቕመይ ጸንቂቐ እየ። ደንዚዘ ምጽናሐይ ድማ ሽዑ ንሽዑ ተፈለጠኒ። ስለዚ ኣብ ጥቓይ ብዝነበረት ንእሽቶ ቆጥቋጥ ተሸጒጠ ኮፍ በልኩ። ነዊሕ ከየዕረፍኩ ካልእ ብጭቃ ተለቢጣ ሓመዳዊ ሕብሪ ዝሓዘት ፒክ ኣፕ ቶዮታ ክትመጽእ ብማዕዶ ረኣኹ። ኣይደንጉየትን። ፈልፈል እንዳበለት ናብቲ ዝነበርክዎ ቦታ ህሩግ በለት። ካብቲ ቆጥቋጥ ናብ ማእከል እቲ ጽርግያ ወጺአ ምልክት ገበርኩሉ። ፍጥነታ በብቑሩብ ኣጉዲላ ኣብ ቅድመይ ደው በለት። ከም ዝመስለኒ ላዕለዋይ ወተሃደራዊ ሓላፊ ሒዛ ዝነበረት እያ። ንሱ እውን ጥራይ ዝባነይ ብደም ተዓሊሱ ምስ ረኣየ፣ "ማንጁስ፣ ደሓን ዲኺ?" ሓተተኒ ስንብድ ኢሉ። ወሪዱ ኩነታተይ ምስ ፈለጠ፣ ነቲ ንኣስታት 7 ሰዓታት ብደም ወዲ ኸረን ምዕላሱ ከይኣኽሎ፣ ብጸሓይ ረሲኑ ናብ መቑሎ ዝተቐየረ ጥራይ ዝባነይ ርእዩ፣ "ኣንበሲት፣ ኣጆኺ፣ ናይ ጀጋኑ ኣዴታትኪ ወሪስኪ" ኢሉ ላዕላይ ክዳኑ ኣውጺኡ ከደነኒ። ኣሃዱየይ ምስ ሓበርክዎ፣ ኣብ መኪና ሰቒሉ ኣንፈት ጉዕዞና ንድሕሪት ብምግባር ምስ ብጾተይ ኣራኸበኒ። ድሕሪ ከቢድ መስገደል ካብ ሓደጋ ድሒንና፣ ወዲ ኸረን ናብ ሕክምና፣ ኣነ ድማ ናብ ብጾተይ ብሰላም ብምጽንባርና ትብዓት ተሰምዓኒ። ካልኣይ ወራር ወያነ ብዓወት ዘፍ እኳ እንተበለ፣ ኣሃዱና ብዙሓት ጀጋኑ ከፊላ ጸኒሓትኒ። ኣነን ወዲ ኸረንን እውን ሃለዋትና ስለ ዘይተፈልጠ፣ ምስቶም ተሰዊኦም ክኾኑ ይኽእሉ እዮም ዝተባህሉ ኣባላት ተጸንቢርና ምጽናሕና ሽዑ በርሃለይ። ደም ወዲ ኸረን ዝተለበጠ ዝባነይ ምስ ኣጽረኹ፣ "ወዲ ኸረንሲ ከመይ ኮን ኮይኑ ይኸውን? ኣብ መንገዱ ዶ ይስዋእ ወይስ ሕክምና ክበጽሕ እዩ?" ዝብል ሓሳብ ድቃስ ለይቲ ከልኣኒ። ድሕሪ እዚ ፍጻሜ እዚ ምስ ወዲ ኸረን ብኣካል እኳ እንተዘይተራኸብና፣ ኣብ ሕክምና ግላስ ከም ዝተሓከመን መውጋእቲ ዘጋጠማ የማነይቲ ሰለፉ ከም ዝሰሓበቶን ድሒረ ፈሊጠ። ካልኣይ ወራር ድሕሪ ምዝዛሙ ዝቐጸለ ሳልሳይ ወራር ንመርዓ ዘፍቅድ ምቹእ ግዜ ኣይነበሮን። ምስ ማቴዎስ ሕጹየይ ዝነበረ ዝምድና ነቲ ወራር እናሰዓረ ንነዊሕ እዋን ብጽቡቕ ቀጺሉ እዩ። ምስ ምንዋሕ ግዜ ክኸውን ይኽእል ግን ኣብ መንጎና ገለ ፍሕፍሕ ተፈጥረ። ንማቴዎስ ኣብ ልዕለይ ጥርጣረ ከም ዘሕድር ዝገበረ ገለገለ ዕላላት በጽሖ። ንሱ በዚ ተደፋፊኡ ዘየድሊ ትሕዝቶ ዝነበራ ደብዳቤ ሰደደለይ። ድሕርቲ ኩሉ ዝሓለፍክዎ ሽግር ኣብ ህይወተይ ከምታ መዓልቲ እቲኣ ገይረ ጉህየን ሰንቢደን ኣይፈልጥን። ብቕጽበት እውን ዝምድናኺ ብተኺ ዝብል ህዉኽ ሓሳብ ወረረኒ። ኣነ ኣብ ግንባር እየ ዘለኹ፣ ኣብ ምክልኻል ሃገር። ንስኻ ግን ኣብ ኣስመራ ከተተባብዓኒ ዝግባኣካ ዘየድሊ መረዳእታ ክትሕዝ ጽቡቕ ኣይኮነን ዝብል መልሲ ደብዳበ ሰዲደሉ፣ ርክብና ድማ ዛሕተለ። ሳልሳይ ወራር ተወዲኡ፣ ኩነታት እውን ተረጋጊኡ፣ ኣንፈስ ሰላም ክነፍስ ምስ ጀመረ፣ ንዕረፍቲ ናብ ኣስመራ መጻእኩ። ምስ ማቴዎስ ተራኺብና፣ ነቲ ኣብ መንጎና ዝተፈጥረ ዘይምርድዳእ ኮፍ ኢልና ብዕምቆት ዘተናሉ። ብድሕሪዚ፣ ካብ ፈለማ ኣብ ዕለት ናጽነት ክንምርዖ ባህጊ ነይሩኒ። ኮይኑ ድማ፣ ካብ ሰራዊት ምስ ተፋነኹ፣ 24 ጉንበት 2002 ምስ ማቴዎስ ቃል ኪዳን ኣሲርና፣ ሓንቲ ቆልዓ ወሊድና፣ ንገለ እዋን ብሓደ ድሕሪ ምጽናሕ ተፈላሊና። ብድሕሪዚ፣ ካልእ ሓዳር ገይረ፣ ወሊደ፣ ብፍቕሪ እነብር ኣለኹ። ክቡራትን ክቡራንን ተኸታተልቲ EMN፣ እዚ ዛንታ እዚ፣ እዚ ሓቀኛ ታሪኽ እዚ ኣብ መጽሓፍ መኸተ ተሰኒዱ ካብ ዝረኸብናዮ ታሪኽ እዩ። እዛ ነዚ ዘኹርዕ ጅግንነት ዝፈጸመት ዋርሳይ ጅግና ብህይወት ትህሉ ዶ? ኣብዚ እዋን እዚኸ ኣበይ ቦታ ትነብር ትኸውን? እዚ ታሪኽ እዚ ኣመና ኣንጠልጢሉኩም ከም ዘሎ እምነትና እዩ። ታሪኽና ታሪኽ ኤርትራውያን ከምዝን ብኸምዝን ዝተተኽተኸ ታሪኽ እዩ። ስለዚ ናይ ሎሚ ትሕዝቶና ኣብ ከምዚ ዘተኮረ፣ ካብዚ ክትሰምዕዎ ዝጸናሕኩም ታሪኽ ዘተኮረ እዩ። እታ ጅግና ብኣካል ብህይወት ረኺብናያስ እንሀለት እኳ ኣብ ጎንና ተረኺባ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እሞ ክቡራትን ክቡራንን ተኸታተልቲ EMN፣ እዛ ዋርሳይ ጅግና ከምዚ ቀዲምና ዝሓበርናኩም ሕጂ ኣብ መንጎናን ኣብ መንጎኹም ተረኺባ ኣላ። ብቐጥታ እቲ ዛራ ታሪኽ ከም መቐጸልታ ናይቲ ክትከታተልዎ ዝጸናሕኩም ካብ ኣፋ እውን ክንድርዖ ኢና። ሕራይ፣ እንቋዕ ደሓን መጻኺ ብቐዳምነት። እንቋዕ ደሓን ጸናሕኩም። እስከ ንተኸታተልቲ EMN ባዕልኺ ተላለዮም፣ ምሉእ ስምኪ። ሕራይ። ምሉእ ስመይ ቤትኤል ደስበላይ ኣርኣያ እበሃል። ዝተወለድኩሉ ቦታ ኣብ ኣስመራ እየ ተወሊደ። ኣብ 1982 ምስ ስድራና ንስደት ከይድና። ኣብ ስደት ከኣኒ ከምዚ ዝገለጽካዮ ኣብዚ መጽሓፍ ዘሎ፣ ኣብ ስደት ከኣኒ ኣብ መባእታ ቤት ትምህርቲ ቤት ትምህርቲ ሰውራ ተማሂረ ክሳብ ሓምሻይ ክፍሊ። ካብኡ ንድሕሪት ካምቦኒ ነጥቢ ስለ ዘምጸኹ ንካምቦኒ ስኩል ኣትየ። ካምቦኒ ቦይስ ስኩል ዝበሃል ናይ ጸዓዱ ቤት ትምህርቲ ነይሩ። ኣብኡ ክሳብ ታሽዓይ ተማሂረ። ንታሽዓይ ቤት ትምህርቲ ምስ ሓለፍና ናጽነት ኮይኑ ምስ ስድራና ተጠርኒፍና ንኤርትራ ተመሊስና ማለት እዩ። ሕጂ ብዚ ክንምለስ ከለና ኣብ ካምቦኒ ተማሃሪት ኮይነ ሃይ ስኩል ተቐቢሎምና። ሽዑ እኮ ናይ ሽዑ ዝነበረና ሳጓ ሎሪ ኢና ንበሃል ነይርና። ካብ ሱዳን ዝኣተና እወ ስለ ዝነበርና ሎሪ ኢና ንበሃል ነይርና። ብኸመይ ሎሪ ተባሂልኩም? ብሎሪ ደኣኒ፣ ብሎሪ ዝመጹ ተባሂልካ እዩ ዝጽዋዕ ነይሩ ሽዑ። ብሎሪ ተባሂልና ሳጓ ወጸና ነይሩ ሽዑ። ኣብኡ ሽዑ ተማሂረ ማለት እዩ። ካብኡ ሽዑ 11 ወዲኤ 12 ኮምፕሊት ኣቢለ ንሳዋ ከይደ ሻውዓይ ዙርያ ማለት እዩ። ድሕሪ ዝቐጸለ ህይወትኪ እንታይ ይመስል ቤቲ? ድሕሪኡ ከምዚ ዝበልካዮ ምስ ማቴዎስ ሌላ ስለ ዝፈጠርና፣ ከምዚ ዝበልካዮ ልክዕ ማቴዎስ እውን ንሓዳር ስለ ዝደለየኒ ዝነበረ ኣብቲ እዋንቲ ልክዕ ከምዚ ትብሎ ዘለኻ ተሓጺና ክሕጽረልካ ንሳዋ ከይድና ማለት እዩ። ክልቴና ኣባል ሻውዓይ ዙርያ ሃገራዊ ኣገልግሎት ኢና። ልክዕ እዚ ምስ ኮነ ብድሕሪኡ ከምዚ ዝበልካዮ ታዕሊም ወዲእና፣ 6 ወርሒ ጽቡቕ ታዕሊም ነይሩ። ዝሕጉስ እዩ ነይሩ። ሽዑ ሳዋ ከምዚ ሕጂ ማዕቢላቶ ዘላ ኣይኮነትን ነይራ። ሳዋ ብዓጌፋ እያ ነይራ። ኣብ ዓጌፋ እዩ ነይሩ። ታዕሊምና ወዲእና፣ ኩሉ ነገር ወዲእና። ልክዕ ከምዚ ዝበልካዮ ከዓኒ ኮር 381 እዩ ዝበሃል ነይሩ ሽዑ። 28 ክፍለ ሰራዊት ናብኡ ተመዲብና። በዓል ድሉክን ከባቢኣን ከይድና ማለት እዩ። ቅድም ናብኡ ኢና ኣቲና። ቤቲ፣ ዋላ እውን ከምዚ ተኸታተልቲ EMN ክከታተልዎ ዝጸንሑ፣ እዚ ታሪኽ እዚ ኣዝዩ ረዚን ታሪኽ፣ ነቲ ዝሓለፍክዮ ኣዝዩ መዘና ኣልቦ ጅግንነት፣ ከም ዋርሳይት መጠን እውን ሎሚ ምልስ ኢልክን ክትዝክርዮ ብኸመይ ትገልጽሎም ንተኸታተልትና? ሓደ ረዚን ዓሚቝ ታሪኽ እዩ። ኣዕሚቕኪ ክትገልጽዮ ድማ ይጽበዩኺ ስለ ዘለዉ፣ ብኸመይ ክትገልጽዮ? እቲ ሽዑ ዝነበረ ናይ ዋርሳይ ወለዶ ኣሰር ኣያኡ ይከኣሎ ዝፍጽሞ ዝነበረ ታሪኽ ኣብ ምክልኻል ወራር ጭፍራ ወያነ። እስከ ናብኡ መሊስኪ ኣዕልልና። እወ ዮናስ ሓወይ፣ ከመይ መሲልካ? ኣብ ድሉክ ዝነበረናሉ ኩነታት ብዙሕ ናይ ተመክሮ ናይ ኲናት ከምዚ ዝገለጽክዎ ኣይነበረና። ጥራይ እቲ ማሕበራዊ ህይወት ገለ ተለማሚድናዮ ኣለና፣ እቲ ሚሊታሪ ስልቲ እውን ወሲድናዮ ኣለና ብትምህርቲ ማለት እዩ። ፕራክቲካሊ ዝገበርናዮ ነገር ኣይነበረን። ሕጂ ኣብዚ ምትእኽኻብ ምስ ኮነ፣ ቀዳምነት እዞም ናይ ልምዓት ዝበሃሉ መጺኦምና ስለ ዝነበሩ፣ ተኣኻኺብና ኣብኡ ከለና፣ እቲ ናይ ልምዓት ሰፊሕ ዝነበረና ሽዑ ኩነታት ንልምዓት ኢና ኣቲና። ሕጂ ንልምዓት እንዳኣተና ከለና ሃንደበት ካብ ልምዓት ኣፍራስኻ ባዴላኻ ውርድ ተባሂሉስ ኣኼባ ኣኼባ ተባሂሉ ተጠርኒፍና። እቶም ዘለና ስቲል ኣገልግሎት ዘይወዳእናን ፕላስ እቶም ናይ ልምዓት ዝመፁ ተኣኻኺቡ እዩ። ወያነ ከምዝን ከምዝን ኢሉ ወራራት ከፊቱ ስለ ዘሎ ሕጂ ንድፋዕ ኢና ዝብል ሓፂርን ብዙሕ እውን ኣብ ነንሕድሕድና ዘይምፍላጥ ነይሩና ካብቶም ናይ ልምዓት ኢሎም ዝመፁ። ነዚኦም ተበጊስና በዚኣ ኣይፀናሕና ተጠርኒፍና ከምዛ ዝበልካያ ጉዕዞ ነዊሕ እዋን ተጓዒዝና ኣብ ከም በዓል ጎምሃሎ ከባቢ በዓል ባድመ ዝነበረ መሬት ኣብኡ በፂሕና ማለት እዩ። ብቐጥታ ኢና ከይድና። ሽዑኡ ብቐጥታ ኣብኣ ምስ ከድና ደቂ ኣንስትዮ ክፀንሓ ኣለዋ ስለ ዝተባህለ ኣብዛ ተጠቒሳ ዘላ ሸሸቢት ትበሃል ቦታ ኣብኣ ንሕና ተሪፍና። እዚ ሕጂ መዓስ ማለት እዩ? ቀዳማይ ወራር ማለት እዩ እዩ ዝኸውን ዘሎ። ቀዳማይ ወራር ንኹናት መንእሰያትና ኣትዮም፣ ሓለፍትና ኣትዮም፣ ንሕና ብድሕሪት ኮይና ስንቂ ኢና ንገብር ነርና። ንኣብነት ከም ምንታይ ነይሩ? ከም ቅጫ ሰንኪትካ፣ ልክዕ ቅጫ ሰንኪትካ ንድፋዕ ምስዳድ ነይሩና። ስለምንታይ እቲ ቦታታት ገና መካይን ኣትየን ባኒ ዘምፃሉ ኩነታት እውን ኣይነበረን ሽዑ። ሕጂ ብድሕሪት እንጀራ ንስንክት፣ እዚ ባ ቅጫ ንስንክት፣ ቅጫ ተተሰንኪቱ ንውሽጢ ድፋዕ ይኣቱ። ዋእ ሽዑ ኣኼባ ይግበር እሞኒ፣ ዋእ ንሕናሲ ከመይ ኢልና ኢና ቅጫ ኣብዚ ክንስንክት? ክሳብ መዓስ ኢኸ ቅጫ ክንስንክት? ንሕና ደኣ ኣይንኣቱን ዲና ዝብል ስምዒታት ሽዑ ተፈጢሩ። ስለምንታይ ኢና ዘይንኣቱ ኢልኩም? ስለምንታይ ዘይንኣቱ? ንምንታይ ንሕና ቅጫ ክንስንክት ዲና ኣብዚ መፂና ኢልካ ብርቱዕ ስምዒት ይፈጥር እሞ ሽዑ ልክዕ እቲ ስትራተጂ ናይ ህዝባዊ ግንባር ዝነበረ ልክዕ ሽዑ ተመዲብና ነነቦታና ኣብኡ ዝነበርና ደቂ ኣንስትዮ ተመዲብና ንድፋዕ ውሽጢ ኣቲና ማለት እዩ። ንድፋዕ ምስ ኣተኻ ከምታ ልክዕ ህዝባዊ ግንባር ዝገብራ ዝነበረ ናይ ሜዳ ስልቲ ዝገብራ ዝነበረ እሳ እያ መፅያ። ኣሃዱታት ትምደብ፣ ኣብቲ ኣሃዱኻ ከም ሰብካ ምግብና ትወፅእ፣ ከም ሰብካ ዋርድያ ትወፅእ፣ ከም ሰብካ ከዓ ኩናትካ ትኣቱ ኢለ ኩሉ ደቂ ኣንስትዮ ተመዲበን ናብቲ ቦታ ኣትየን ማለት እዩ። ፋሕ ኢልና ኣሃዱታት ተመዲብና ኣብ ከምዚ ከለና ኣብ ፅቡቕ ዋርድያን ናብቲ ከባቢ ዝነበረ ናይ ሽዑኡ ከባቢ መረብ ሰቲት እዩ ነይሩ ሽዑኡ። ኣብኢታት እንዳዓረድና ከለና ከዓኒ እዚ ኩነታት እዚ ንካልኣይ ወራር ብከቢድ ብሰፊሕ ፀላኢ ተጠርኒፉ ዳግማይ ምውድዳባት ይገብር ኣሎ ምስ ተባህለ ናብ ደንበ ሰላም ዝበሃል ቦታ ከይድና። ሕጂ ብርግፅ ኣብ ገለገለ ቪድዮታት ይሪኣ እንዴ እታ ቦታ ደንበ ሰላሙ ናብኡ ተመዲብና ንነዊሕ ግዜ ኣብ ደንበ ሰላሙ ንፀንሕ ማለት እዩ። ሕጂ እቲ ኮር ንብሎ ዘለና ሽዑ ዝነበረ ሕጂ 28 ክፍለ ሰራዊት ዝነበረ በብኣሃዱኡ በብበጦሎንኡ ተመዲቡ ኣብቲ ቦታ ነዊሕ ስለ ዝፀንሐ እሞ ልክዕ እቲ ስትራተጂ ኣካይዳና ከዓ ናይ ህዝባዊ ግንባር ስለ ዝኾነ ከዓኒ ኣሃዱታት ተመዲበን ንባህሊ ዝገብር ባህሊ፣ ስፖርት ዝገብር ስፖርት፣ ግጥሚ ዝገጥም ከምዚ ክግበር ኣለዎ ውድድራት ናይ ኣሃዱ ተባሂሉ ልክዕ ነቲ ኣብቲ ቦታ ልክዕ ከምኡ ጀሚርና ማለት እዩ። ኣብ መንጎ እቲ ርሱን ናይ ውግእ ሃዋህው እናሃለወ። እወኒ ሕጂ ገና ንውግእ ገፅና ኣይኣተናን ዘለና፣ ካልኣይ ወራር ኣይተጀመረን ዘሎ። ፀላኢ ግን ከቢድ ምድላዋት ይገብር ኣሎ። ሕጂ ከምዚ ከለና እንዳበልና ከለና ካብቶም ኣሃዱታት ዝነበርና ብዙሕ ክንዛረብ ንኽእል እሞ ከዓ መንእሰያት ኮይንና ብዙሕ ነገር ከነድምዕ ንኽእል በብቲ ዝነበርናዮ በጦሎንታት ተወዲብና ናይ ባህሊ ኩነታት ይፍጠር። ሕጂ እንታይ እያ ነይራ? ኣብ መንጎ እተን በጦሎንታት ባህሊ ክምስረት እሞ ተወዳዲርና ክንዕወት። ተዓዊታ ከዓኒ እታ ዝተዓወተት በጦሎኒ ከዓኒ 20 ሰብ ሃለዋ 10 ሰብ ሃለዋ ብዘየገድስ ኣባል ናይቲ ጉጅለ ባህሊ ነስመራ ክኸይድ። ሕጂ እዚ እዩ ነይሩ እቲ ኣካይዳና። ሕራይ ተባሂሉ ነዚ ብወኒ ኢኻ ትሰርሖ። ንምንታይ ኣስመራ ኢና ክንከይድ ዝበሃል ዘሎ ንኻልእ በጦሎንታት ክትስዕረን ኣለካ። ብብርጌድ ደረጃ ኢና ንወዳደር ዘለና። ኦኬ፣ ሕራይ። ኣብ ቀዳማይ ድፋዕ ኢኹም ዘለኹም? ገና ሕጂ ኣብ ውሽጢ ድፋዕ ኢና ዘለና። ፀላኢ መዓስ መፀና ዝተፈልጠ ነገር የለን። በዚኣ እንዳገበርና ከለና ሃንደበት ድሙ ድሙ ተፀሚቑ ስቴጅ ተሰሪሑ፣ ልክዕ ሳዋ ዝነበረቶ ስቴጅ ማለት ናይ ቀደም ብእምኒ ተገይሩ፣ በቃ ኮሚተ ኣላ ነታ ባህሊ ትርኢ፣ ንዓኣ ክንገብር ኩለን በብቦተአን ተመዲበን ክገብራ እንዳተባህለ ከሎ ብድሕሪኣ ልክዕ እታ ባህሊ ምስ ተወደአት ድሙ ድሙ ተፀሚቑ ኩሉ ነገር ተዳልዩ ኣጣል ተሓሪደን ክግበር እንዳተባህለ ከሎ ስዋ ከፍስስ ተበገስ ይኸውን። እዚ ሕጂ እንታይ ካልኣይ ወራር ተጀሚሩ ኣሎ ማለት እዩ። ሕራይ ተባሂሉ ካልኣይ ወራር ኩሉ ፊስትኻ ኣፍሲስና ስንቅዳ ሒዝና ድስትና ተሰኪምና ብለይቲ ድፋዕ እዚ ከምዚ ዝበልካዮ ድፋዕ ጉዕዞ ተጀሚሩ ንድፋዕ ማለት ናብ ደይንፈልጦ ቦታ ድፋዕ ማለት እዩ። ሕጂ ብለይቲ ስለ ዝነበረ እቲ ጉዕዞ እሞ ከዓ ብመካይን ስለ ዝነበረ እቲ ጉዕዞ እዚ ኢለ ክፈልጦ ሕጂ እውን ኣይክእልን እቲ ቦታታት። መቸም ድሕሪ ናይ ነዊሕ ጉዕዞ ኣብ ሓደ ቦታ ከይድና ማለት እዩ። ከይድና ምስ ከድና ነዛ ኩጀት እዚኣ ከነጥቅዓ ኢና ተባሂሉ። መጥቃዕቲ ብኣና ወገን እዩ ክግበር ተባሂሉ። ስለምንታይ እታ ስትራተጂ ቦታ ንዓና ተገድሰና ስለ ዝነበረት ንሓለፍትና ተገድሶም ግዲ ነይራ ኮይና ግድነት ነዚኣ መጥቃዕቲ ክትግበር እያ ተባሂላ ኣብ ሓንቲ ዕብይ ዝበለት ጎቦ ፀላእ ብኣ ነብር እሞኒ ንሕና ኣብ ታሕቲ ኢና ዘለና ዓሪድና ዘለና። ሰዓት ክንደይ ይኸውን? 6 ወጋሕታ ኣብቲ ቦታ ምስ ተጸጋዕና፣ ሰዓት 8 ነታ ኩጀት ከነጥቅዓ ንኸይድ። ንመጀመርታ መስዋእቲ ዝረኣኹሉ ግዜ እዩ እዚ ሕጂ። ሕጂ ጸላኢ ብላዕሊ ኣሎ፣ ንሕና ካብ ታሕቲ ኣለና። ሕጂ ብላዕሊ ኮይኑ ጸላኢ ናባኻ ጥይት ክትኩስ ከሎ ዝቐለለ እዩ። ምኽንያቱ ስትራተጂ ናቱ ጥዑም እዩ ዘሎ። እስኻ ነታ ዓቐብ ብጠያይት እናተሳሓትካ ነታ ቦታ ስትራተጂ ክትሕዛ ግን ዝኸበደ ብኣና እዩ። ብዝኾነ ደይብናያ ነታ ኩጀት፣ ምስ ሙሉእ ዕጥቅና፣ ምስ ሙሉእ ውግእና ደይብናያ ነታ ኩጀት። ጸላኢ ልክዕ ምስ ፈርሐ በቲ ዝነበረ ጎቦ ናይ ድሕሪት ዝነበረ ኣንቆልቂሉ ናብ ካልእ ሩባ ይኸይድ፣ ናብቲ ትሕቲኡ ዝነበረ ሩባ ይኸይድ ማለት እዩ። ምስ ከድና፣ ኣብኣ ልክዕ ምስ ከድና፣ በዚኣ በራሪት መጽያ ዘይተባህለ ንመጀመርታ ግዜ፣ ሕጂ ኣይዝክሮን እየ፣ ንምንታይ እቲ ፍልጠትና ሓጺር ስለ ዝነበረ፣ ካብቶም ናይ ልምዓት ኢሎም ዝመጹ ወዲ ኣሃዱና ምንባሩ ይዝክሮ እየ። ዕሙቕ ኢልና ግን ሌላ ኣይነበረና። ጥይት ትትኮስ እሞኒ፣ እታ ጥይት ልክዕ በዚ ሃሪማስ በዚ ትወጽእ እሞ ኣብ ቅድመይ ይስዋእ። ዮናስ ሓወይ፣ ሽዑ እዩ ሃገራውነት ዝስምዓካ። ምኽንያቱ ሓደ ብጻይካ ኣብ ጎንኻ ዝነበረ ክጠፍእ ክትርእዮ ከለኻ፣ ሽዑ እዩ ብርቱዕ ሃገራውነት ተሰሚዕና። ዋ፣ ለከ እቲ ንሕና ንርእዮ ዝነበርና፣ ታሪኽ ነንብቦ ዝነበርና፣ እሞ እቲ ዘዕበየና፣ እቶም ሰንኪሎም ኣብ ሱዳን ዝመጹ ዝነበሩ ተጋደልቲ፣ ለከ ነዚ ህይወት እዚ እዮም ኣሕሊፎም ድመጹና ነይሮም ኢልና ኣብቲ ንሕና ንኣሽቱ ዝነበርናሉ ግዜ ኢልካ ንድሕሪት ተመሊሰ ማለት እዩ። ዋእ ኢለ፣ ብዝኾነ ነዚ ውጉእ ኣብ ጥቓይ ዝነበረ ንመጀመርታ መስዋእቲ ሞትን ዝረኣኹላ ግዜ እሳ እያ። እወ፣ ኣባል ካልኣይ ዙርያ ሃገራዊ ኣገልግሎት ምንባሩ ይፈልጥ እየ። ብርግጽ ኣስማቱ ግን ክዝክሮ ኣይክእልን እየ። ናይ ልምዓት ኢሎም ስለ ዝመጹና ብዙሕ ሌላ እውን ምስኦም ኣይነበረናን። ብድሕሪኡ ሽዕኡ ነዚ ስዉእ ዝነበረ ኣተዓራርያ ኣተዓራርያ ኣቢለ፣ ከመይ ጌርካ ዕረ እውን ኣይንፈልጦን ኢና። ኣተዓራርዩ በቃ ጥራይ እቲ ኢዱ ከምቲ ዝበሃል ጌርካ ኣተዓራርያ ኣቢልና፣ ሓመድ ክትረኽበሉ ግዜ እውን ኣይከለን። ምኽንያቱ ከባቢ ኣጉዶታት እያ ነይራ እታ ገዛ ስለ ዝነበረ፣ ቀቢርካ ፍሒርካ ትቐብረሉ እውን ኣይነበረን። ብድሕሪኡ ኣዝለቕ ዝብል ካብታ ቦታ ተኣለ ውረድ ዝብል ትእዛዝ ብሬድዮ ርክብ ስለ ዝመጸና ነቲ ቦታ ገዲፍናዮ ወሪድና ማለት እዩ። ሕጂ ኣብ ከምዚ ንመጀመርታ ግዜ እየ እዚ ኩነታት እዚ ዝረአ ዘሎ። ብድሕሪ ናብቲ ዝነበርናዮ ቦታ ደንበ ሰላሙ ንምለስ። ደንበ ሰላሙ ተመሊስና፣ እቲ ንቡር ህይወትና፣ ናብቲ ዝነበርናዮ ንቡር ህይወት እንዳተመለስና ከለና ከዓ ስቲል ብኩሉ መኣዝን እንድዩ ጸላኢ ዝፍትን ነይሩ። ሕጂ በየናይ ብፎሊና ትበሃል ቦታ ጸላኢ ኣፍሪስዋ ኣሎ። ብኣኣ ምስ ተባህለት ናብቲ ቦታ ኢና ከይድና መሊስና። ካብ ደንበ ሰላሙ ናብኡ ኢና ከይድና። ሕጂ ብርግጽ እቲ ቦታታት ዝነግረካ ሰብ የለን ኣብቲ እዋን እቲ። ንዓና እውን ንኤርትራውያን ሃንደበት እዩ ነይሩና። ከምኡ ዓይነት ርድኢት ዝነበሮ ሰብ እውን ስለ ዘይነበረ፣ እቲ ቦታታት ንዓና እውን ሓድሽ ስለ ዝነበረ ናብቲ ቦታ እቲ ንኸይድ። በጀካ ተኸፊታ ትበልዓ ኣስቃጥላ፣ ኣንዲድካ መቑሎኻ ሰንኪትካ ዋላ ዓደስ ጠጢቕካ ትበልዓላ ህሞት እውን ኣይነበረትን። ክሻፋ። እወ፣ ክሻፋ ተባሂሉ ልክዕ ኣስቃጥላታት እዩ ዝመጸካ። ካብታ ስጋ ትበልዓ ከማን እታ ሓምሊ ትበልዓ ኢኻ ትፈኹሰካ። ስለምንታይ? ድዋዓይ ምግቢ እውን ኣይኮነን። እቲ ምረት ናይቲ ህይወት ናይቲ ኣገልግሎት እንዳመረረ እንዳመረረ፣ እቲ ኲናት እንዳመረረ እንዳመረረ ይኸይድ። ኣብ ከምዚ ኩነታት እዚ ከለና እዛ ታሪኽ እዚኣ ዝተፈጸመታ ቦታ ካብ ደንበ ሰላሙ ብለይቲ ሙሉእ ለይቲ ክንጓዓዝ ሓዲርና ናብታ ዝብለካ ዘለኹ ናብዛ ቦታ እዚኣ ቅላጥ ቦታ መሬትና ምዃኑ ደይምዃኑን ዋላ ሓንቲ እውን ኣይንፈልጥን ኢና። ብወገንና ድዩ ዝጥቃዕ ዘሎ፣ ብወገን ጸላኢ ዲና ነጥቅዕ፣ ጸላኢ ዘጥቅዓና ቦታ ዲና ንኸይድ ዘለና ኣይንፈልጦን ኢና። እንታይ ጥራይ ይዝከረኒ፣ ዋላኻ ኮይኑ እቲ ቦታሲ ክሳብ ዚትካ ድውሕጠካ፣ ንሓይልኻ ዘዳኽመካ ዋላኻ ምንባሩ እዩ እቲ ቦታ። ሙቐት ከኣ ነይሩ። ሙቐት ከኣ ቆላ ኮይኑ ከኣ ብጣዕሚ እዩ ሙቐት ነይሩ። ክንድኡ ማይ ኣለዎ፣ ክንድኡ ጣሻታት ኣሎ፣ ክንድኡ ከኣ ሙቐት ኣሎ። ሕጂ እንታይ ቅድሚ ዝኣገረ ንኹናት ከይኣተና እቲ ዋላኻ ንዓና ቀቲለና። ይስሕበና ነይሩ እቲ ዋላኻ። ከምዚ ኢልና እንዳተጓዓዝና እንዳተጓዓዝና እንዳኸድና ልክዕ ክረፍድ ከሎ 6 ዝኣተናሉ ናብቲ ቦታ 8 ክረፍድ ከሎ ሙቐት ሓዊ እዩ ዝኸውን እቲ ቦታ። ኣብ ከምዚ ኩነታት እዚ ኢና ንኹናት ንኣቱ ዘለና። ሕጂ ልክዕ ጣሻታት ቅድሜና ዝነበረ ነይሩ፣ ጽንሕ ኢልካ ከኣ ጎልጎል ትረክብ። እቲ ቦታታትሲ ከምኡ ዓይነት እዩ ነይሩ። ሽዑ ሕራይ ኢልና ንኸይድ፣ ንጓዓዝ ንጓዓዝ፣ እንዳተጓዓዝና ከለና ሽዑ ጸላኢ ደሓን ኣሎ ኢልና እናበልና ኣብተን ዝነበራ ቀላሚጦስ፣ ከምዚ ኣግራብ ዝነበራ፣ ቀላሚጦስ ከማን ኣይኮነን፣ ገረብ እዩ። እወ፣ ሕጽር ሕጽር ዝበለ ኣግራብ ከኣ ነይሩ፣ ልሙዕ ገረብ ከኣ ነይርዎ። ሕጂ ኣብኡ ኮይኑ ጸላኢ ዓሪዱ ዝጸንሓና እሞኒ፣ ልክዕ ንሕና ናብቲ ቦታ ምስ ኣተና ጸላኢ እዩ ከቢቡና። ጸላኢ ከቢቡና። ሕጂ ኣብዚ ህሞት እዚ ክኸውን ከሎ ጸላኢ ምስ ከበበና፣ ማእለያ ዘይብሉ ጠያይት፣ ማእለያ ዘይብሉ እዚ ኣጽዋር ገሊጸዮ ዘለኹ እዩ ኣብ ርእሴኻ ዝዘንብ። ናብኦም ድዩ ዝዘንብ ዘሎ፣ ናባና ድዩ ዝዘንብ ዘሎ፣ ኣይርድኣካን እዩ። እዚ ኩነታት እዚ ምስ ኣጋጠመ ሽዕኡ ርእይቶ ባልኮ መስዋእቲ ዝኸፈልናሉ፣ እቲ ዝበዝሐ መስዋእቲ ዝኸፈልናሉ ግዜ ሽዓ እያ ነይራ። ካብቲ ዝረኣኽዎ ኩነታት ማለት እዩ። ይኸውን ወዲ ከረን ኣብ ጥቓይ ከምዛ ትብሎ ዘለኻ እንዳተኮሰ ከሎ በየን መጽያ በራሪት ጥይት ሰለፉ ትሃርሞ። ሰለፉ ምስ ሃረመቶ ቲኒኒኒ ክብል ደም ምስ ረኣየ ዋላ ንባዕሉ እውን ምስቲ ሙቐት ምስቲ ኢንተርቫል ኣይተረድኦን። ደሓር ግን ርእይ ተበለ ተሃሪሙ ከም ዘሎ ምስ በለ ከምዛ ትብላ ዘለኻ ቤቲ ቤቲ ኢሉ ደሃየኒ እሞኒ ክመጾ ሓፍ ኢለ ክኸይድ ኣይክእልን እየ። ስለምንታይ ድሕሪ ኢልካኒ፣ ክሻፋይ እቲ ቦታ ክህረም እየ። ስለዚ እንዳንከራረኹ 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 እቲ ስልቲ ትመሃሮ ነበርካ ኣብ ሳዋ ማለት እዩ። ስልቲ ኢልና ንወጾ ዝነበርና እሱ ብምሉእ እንዳንከራረኹ ናብኡ ይበጽሕ እሞኒ ናብኡ ምስ በጻሕኩ እዋ ርእይ ተበልኮ እስኪ ሰለፈ ይርኣየኒ ተሃሪመ ይመስለኒ ይብለኒ። ምኽንያቱ ምሉእ ወኒ ኣሎ። ወዲ ከረን ኮይኑ ናይ 90 ተጋዳላይ ምዃኑ ኣብ ቀቅድሚኣ ዝነበረት ናይ ኣኼባና ጉዳይ እየ ዝፈልጦ ኣነ ንወዲ ከረን። ብርግጽ እታ ሽሙ ከማን ኣይዝክራ ኣይፈልጣን እየ ሽዑ። ሓራይ ኢለ ርእይ ተበልኩስ ዋ የማናይ ኢድካ ተሃሪምካ ኣለኻ ይብሎ። ሕጂ ድሮን ድሮን ኣነ ፋሻ ሰለፍካ ተሃሪምካ ኣለኻ ምስ በልኮ ዋ እወ እንታይ ደኣ ዘይተረድኣኒ ይብለኒ። ግን ኣብ ከለኹ ደንዚዘ እየ ይመስለኒ ይብለኒ። ዋ ንዓበል ኣብዚ ርእይ ተበልኮ ድሮን ድሮን ኣብ ኢደይ ዝነበረ ነፋሻታት ነታ መስርዕ ብሬን ትበሃል በጺሓትኒ ዝነበረት ኣሃዱ ዓዲለያ ስለ ዝነበርኩ ብዙሕ ኣይነበረንን። ሕጂ ነታ ዝነበረትና ሓንቲ ምስ ሸፈንኳ ርእይ ተበልኩ ጠጠው ምባል ኣብዩና ደ። ፋሻኻ እወ ስቲል ከኣ ይዋጋእ ኣሎ ፋሻ ከኣ የለን። ሽዑ ኣስመራ ኣጋጣሚ ብዕረፍቲ በጺሐ መጽየ ስለ ዝነበርኩ ካልኣይ ግዜ ንዕረፍቲ ክንከይድ ኢና ንህንጠ ነይርና ንሳዋ ንኣስመራ። ካልኣይ ከኣ ምስ ማቴዎስ ድሮን ድሮን ካብ እንዳ ህንጻ ሳዋ ተመዲብሉ ዝነበረ ነስመራ መጺኡ ኣሎ ስለ ዝተባህለ ናይ ምርኻብ ድሌትና ድሌት ስለ ዝነበረ ክረኽቦ መደብ ስለ ዝነበረኒ እታ ካብ ኣስመራ ተኸዲነያ ዝመጸኹ እዛ ሲልቨር ማልያን ውሽጢ ከዓ ጻዕዳ ረጅን ካብ ኣስመራ ተኸዲነየን ዝመጸኹ እሰን ገይረ እየ ንኩናት ኣትየ። ምኽንያቱ ሽዑ እየ መጺአ ካብ ኣስመራ። ሓራይ ኢለ እሞ ደይብለይ ደኣ ክዳ እንታይ ክገብረካ ደኣ ይብሎ። ሕጂ ቅድሚኣ ባብኣ ክንኣቱ ከለናሲ ወዲ ገዛውትናስ ይረኽበኒ እሞ መገዲ እንታይ ይብለኒ፣ ዋ ኣቲ ቤቲ ክዳን የብልክን ድዩ ደኣ ይብለኒ። ኣለኒ እምበር ኣብቲ ኣሎ ይብሎ ኣለኹ። ከዛ ሚሊታሪ ሓገዝ ክትኮነኪ ቁሪ ከዓ ብለይቲ ከይኮነኪ ዋርድያ ክትወፂ ከለኹ ኢሉስ ነታ ሚሊታሪ ይበኒ። ሕጂ እታ ሚሊታሪ ኦልሬዲ ምስ ትሞቐት ዝነበረትላ ደርብየያ እየ እታ ሚሊታሪ። ሽዑ ይብለኒ ሓራይ ኢለ እሞ ደኣ ወዲ ክረን እንታይ ደኣ እሞ ክጅንነኪ ቤቲ ጀንነኒ እባ ይብለኒ። ስቲል ክሳብ ጥይቱ ዝውድእሲ ክውድእሲ ሽፋን ክገብር እየ ይብለኒ። እሞ ደይብለይ ፋሻ ደኣ ወዲኤዮ እየ እንዲ። እሞ እንታይ ደኣ ክትገብርለይ ኢኺ እንዳበለኒ ከሎ ናብ ነብሰይ እየ መፅየ። ምክንያቱ ክገብራ ዘለኒ እንታይ እያ ርእይ ተበልኳስ ብድሕተይ ብጀካ ረጂ ካልእ ማልያ ዋላ ፕራቴለ ማልያ ዘይብለይ። ዋ ኢለ ሽዑ ነዛ ማልያ እሞ እዚኣ እያ ዘላትኒ። ድወረደ ከዓ ውረደና ወረ ሕጂ እቲ መስዋእቲ ብጎነይ ምስ ረኣኽዎ ንሕና ክንወፅእ ኢና ካብቲ ቦታ ዝብል ግምት ኣይነበረን። ክንስዋእ ምዃናስ ብርግፅ እየ ወሲደዮ። ስለዚ ፈሪሕካ ሞት እዩ፣ ተቢዕካ እውን ሞት እዩ ኢለ ነዛ እንታይ በሃል ጣዕ ኣቢለ ኣውፅእ ኣቢለያ። ኮተን እያ ነይራ እታ ማልያ ይጅንና። ናትኪ? ናተይ። ይጀነንኩዋ ብቕድሜና ትግርኛ ክዛረቡ ዝኽእሉ ቋንቋ ይሰምዕ። ሕጂ እታ ስትራተጂ መን እዩ ዝሕንፅፃ? ባዕሉ ወዲ ከረን እዩ ዝሕንፅፃ። ቤቲ በዛ መፂናያ ዘለና ናይ ክንድዚ ሜትሮ እኮ ትኸውን እያ። እሞኒ ልክዕ ንድሕሪት ንውፃእ እሞኒ ወፂና ንዓይ ትድርቢኒ ናብቲ ሩባ። እቲ ሩባ ሽያኽ እዩ። ኣብ ግዜ ማይ ማይ ክዓቁር ዝኽእል እዩ። ሕጂ ደርቢኒ እሞኒ ሽዑ ከዓ ስኽ ትነጥሪ ናብኡ። ምስ ነጠርኪ ብሩባ ሩባ ጌርና ክንወፅእ ኢና ይብለኒ። በዛ ዝመፀናዮ ንመለስ። ምክንያቱ ብኡ እዩ መሬትና ክኸውን ዝኽእል። ንቕድሚት እንድሕር ከይድና ግን ኣንፈትና ክንስሕት ኢና ይብለኒ። ሓራይ ልክዕ ከምዚ በቃ ኣክሽን ፊልም ንሪኦ ከምኡ እዩ ኮይኑ ዝርዳእኒ ሕጂ ክሪኦ ከለኹ። ሽዑ ስፍስፍ ዕጥቂ ኣሎ፣ ሙሉእ ዕጥቂ ኣለዎ፣ ፕላስ ብረቱ ኣሎ። ኣነ ከዓ ሓንቲ ኮለይ ጥራይ እየ ዓጢቐ ዘለኹ። ምክንያቱ መስርዕ ብሬን ሓንቲ ብሬን እያ ኣብ መንጎ መስርዕ ዘላ። ሓራይ ይብለኒ። ወዲ ኣሃዱይ ናይታ ካልእ መስርዕ እዩ እሱ። ወዲ ከረን ናህና ናይ ምክንያቱ ሕውስውስ ኢና ኢልና። እቲ ኩናት ምስ ጀመርናዮስ ሕውስውስ ኢልና ስለ ዝነበርና ወዲ መስርዐይ ምዃኑ ሳልሰይቲ መስርዕ ምዃኑ እፈልጥ ኣለኹ። ግን መስርዕ ብሬን ኣይኮነን ወዲ ከረን። ሓራይ ይብለኒ። እሞ ከመይ ደኣ ክገብረካ እየ ኢለ ስፍስፍ ኣቢለ ድልድልቲ እየ ነይረ። ሽዑ ከዓ ደቂ 18 ክሳብ 20 ዓመት ኢና ተገበርና። ስፍስፍ ኣቢለ ምስ ኣበልኩስ ወዮ እንታይ ዝበሃል ብረት ረሲዐ እዩ። ናቱ። ናቱ። ሽዑስ ቤቲ ብረተይ ከ ይብለኒ። እዋእ ሓቅኻ እወ። እሲ ብረትካን ዕጥቅኻን ከም ዘይግደፍ ደኣ እሞ ፖለቲካዊ ትምህርቲ ዝተማሂርናዮ እንዲና ኢለ እሞ ክበካ ዶ ንዓኻ? ኣነ መታን ብመዓኮርካ ከምዚ ገይረ ከምዚ ናይ ቆልዓ ክሕንግጠካ ይብሎ ሓራይ። ልክዕ ምስ ኣብ ቀጥኒ ክቐጥን መዓት እዩ ነይሩ። ስሕብ ኣቢለ ንዕኡ ምስ ተዓጠቕኩዎ ከምዚ ፍሑኽ ኢለ ምስ ኣዕጠቕኩዎ ሽዑ እቲ ወያነ ብቕድሜና ዝነበረ እንታይ ይብል? ኣታ ጥይት እንዶ ተኩሰሎ ይብሎ። እንታይ ክንትኩሰሎም ደኣ? ቦታ እኮ ሒዝና ኣለና፣ ብኢድና ከደይ ንሕዞ? እዚኣ ሰምዕ። ሕጂ ተሒዞምና ሞት እያ፣ እንተኸድና እውን ሞት እያ። ምክንያቱ እንድሕር ሓዚለዮ ብድሕረይ ይኸይድ ኣለኹ፣ እታ ዝመፀት ጥይት ቀዳመይቲ ንዑ እያ ክትረኽቦ። ንዕኡ በሲዓ እያ ንዓይ ክትረኽበኒ ዘላ። ሕጂ ኣብ ቀረባ ርሕቀት። ኣብ ቀረባ ርሕቀት፣ ጥቓንጥቓን ኢና ዘለና፣ ኣብ ቀረባ ርሕቀት እዩ። ሕጂ ንዕኡ ሃሪማ እያ ክትመፀኒ ትኽእል። ስለዚ መስዋእቲ መስዋእቲ እያ። ኣነ ልዕሊ ኩሉ ዝፀልኣ ዝነበርኩ ዮናስ ሓወይ ብኢድ ምምራኽ። ብድሕሪ ምምራኽካ ከጋጥመካ ዝኽእል ብዙሕ ነገር ናይ ጓል ኣንስተይቲ ፀገማት ኣሎ። እሲታት እውን ኣብ ግምት የብሎ ስለ ዝነበርኩ ንሞት ኢኻ ትመርፆ። ክመውት ድሕሪ ኮይነስ ምስ ወዲ ከረን ናይ ጥይት ወዲ ከረን ረኺባ ኣትረኽበኒ ትኸውን እንዳበልኩ እየ ተሓንጊጠዮ። ምስ ኣበልኩ እታ ብረት ምስ ኣልዓልኳ ንዑ እየ ሂበዮ። ብረቱ፣ ዕጥቁ፣ ነብሱ ኣነ ጥራሕ እየ ደለኹ፣ እታ ኮለይ እያ ዘላ። ሰፍሲፈ ሰፍሲፈ ከይደ፣ ሓፃር እያ ነይራ፣ ናይ 30 ሜትር ዶ ትኸውን። ልክዕ ናብቲ ቦታ ምስ ከድኩ እባ ከምዚ ገይረ እባ ከም ብዕራይ ንድሕሪት ደርብየዮ። ምስ ደርበኹ ሓፍ ኢለ ኣነ ከዓ የብለይን፣ ወላ ሓንቲ ነገር የብለይን። ዝል ኪድ ተበልካ እንታይ ቻለንጅ ይገብረና? እቲ ሽያኽ መሊሱ ሑፃ እዩ፣ ድኹም ሑፃ እዩ። ኣብኣ ይድርብዮ። ምስ ደርብኽዎ ኩነታቱ ደሓን ስለ ዝነበረ እንዳደገፈኒ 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 ነዛ ሽያኽ ንወፃ። ካብታ ሽያኽ እንታይ በሃል ወፂና ናበይ ንወፅእ? ናብ ጎልጎል። ዕሙቕ ዝበለ እቲ ሩባ ነይሩ። ጎልጎል ክውን ዝበለ ርኽብ ነብል እሞ ውፅእ ክንብል ከለና ርእይቶ በለ ናይ መሬት ርጋፅ ንረክብ። ምክንያቱ ገባር ዝቕመጠሉ ቦታ እዩ። ስቲል እቲ ቦታ እውን ናይ ገባር ግራውቲ ኮይኑ እዩ ዝስማዓኒ። ምክንያቱ ቀላሚጦሳት ኣሎ፣ ገለ ኣሎ፣ ፅንሕ ኢሉ ከዓ ጎልጎል ትረክብ ከዓ። ሕጂ ከምዚ መሬቱ ከምኡ እዩ ነይሩ። ሽዑ ሕራይ ኢልና በታ ምስ ረኸብናዮ ነታ ናይ እግሪ ርጋፅ ምስ ረኸብና ወዲ ከረን በዚ ሞ ንበገስ ኣንፈትና ናብ ዘበልናዮ ንኺድ። ንኺድ ጀሚርና ንኸይድ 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 እንዳኸድና እንዳኸድና ከለና ኣታ ወዲ ከረን ይብሎ ይብለኒ። ናብ ፀላኢ ዲና ንኸይድ ዘለናስ ወላስ ብርግፅ ናብ መሬት ኤርትራ ኢና ንኸይድ ዘለና? ናብ ብፆትና ዲና ንኸይድ ዘለና? ሕጂ ብፆትና ኦረዲ ገዲፍናዮም ኢና ንብል ዘለና። ሕጂ ብሕጂ ዝረኽበናስ መን እዩ ኣይርድኣናን እዩ ዘሎ ይብሎ ኣለኹስ ደሓን እስከ በዚኣ እሞ ንኸይድ ዕድልና ከዓ ንርኢ ይብለኒ። ንኸይድ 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 ሰዓት 8 ካብቲ ኩናት ውሽጢ ዝወፀና። ሕጂ ኣብ ኣባ ብሬድዮ ርክብ ጥቓና ዝነበረ ሓላፊ እንታይ ይብል? ረዳት መፁኹም ኣለዉ፣ መስዋእቲ በዚሕና ኣሎ ክበሃል ኣብቲ ሬድዮ ሰምዕ። ኣነ ሕጂ ጥቓይ ዝነበረ ሓላፊ ማለት እዩ። ድሓር ይብል እሞኒ ረዳት መፁኹም ኣለዉ ምስ ተባህለ በቲ ሓደ ወገን ተስፋ ትገብር ነታ ድፋዕ ከተፅንሓ ኢኻ ትደሊ፣ በቲ ሓደ ወገን ግን የለን ክሽፍን ዝኽእል ካብ ሓሙሽተ ሰብ ንላዕሊ ኣይንኸውን ኢና። ገሌና ብረት ኣሎ፣ ገሌኻ ብረት ዘይብልካ ኣለኻ፣ ገለ ከምኡታት ኩነታት ስለ ዝነበረ ምስ ኣበልና ረዳት ካልእ ተተረፈስ ረዳት ክመፁ ዝኽእሉ ከማ ብፆትና ክንረክብ ንኽእል ኢና። ንኸይድ ጥራይ በዛ ዘለና ኢልና ምስ ምሩእ ሞራሉ ሓድሽ ውጋእ እዩ ዘሎ፣ ደንዚዙ ጥራይ እዩ ዘሎ። ድሓር እዩ ነብሱ እንዳፈለጠ ምስ ከደ እንዳሓመቐኒ ዝኸይድ ዘሎ። ኣብ ዝባንኪ ከተሰኪም ኣብ ዝባነይ ተሰኪመ። ኣብታ ሽያኽ ግን ቁሩብ ሓጊዝኒ እዩ። ካብኣ እናበልና እናበልና ንኸይድ ኣብ ሓንቲ ቦታ ነዕርፍ። ቆላ እቲ ፀሓይ እንዳበርትዐ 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 እዩ ዝኸይድ ኣብቲ ከባቢ ሰዓት 1። ኣነ እንድዒ ከምኡ ዓይነት ሙቐት ርእየ ኣይፈልጥን እየ። ሱዳን እየ ዓብየ፣ ሙቐት ትፈልጦ ኢኻ። ኣብኡ ዘሎ ሙቐት ግን ንበይኑ እዩ። ሽዑ እንዳኸድና እንዳኸድና ኣብ ሓንቲ ቦታ ነዕርፍ፣ መሊስና ንቐፅል፣ ነዕርፍ፣ ንቐፅል። እንታይ ረኣኹ ዋላ ወጅሃት ናይ ገፁ እንዳተቐየረ መፅኡ። እዚ ወድስ ክጠልመኒ ይመስለኒ። ረኣይ ኣብዚ ቦታ እዚ ኸ ንበይነይ እንታይ እየ ክገብር? መስዋእቱ ኸ እንታይ እየ ክገብሮ? ኣበይ እየ ክቐብሮ? ኩሉ እቲ ዝረኣየካ ነገራት ኣሎ። ግን ንዕኡ ኣይተተንፍሰሉን ኢኻ። ስለምንታይ? ሞራሉ ክትንከፍ ስለ ዘይብሉ። እንዳኸድና እንዳኸድና ሽዑ እታ ማይ ትብል ኣርእስቲ ትመፅእ። ካበይ ከምፀሉ ማይ? ማይ ኣስትየኒ ይብለካ። ማይ ኣስትየኒ ይብለኒ። ዋ ካበይ ክመፅእ ማይ? ኣታ ወዲ ከረን ማይ ደይብልና ይብሎ። እሞ እንድዒ ማይ እንተ ደኣ መፀኒ ይብለኒ። ሕጂ እታ ናይ ውጉእ ማይ ከም ዘይሰቲ ማንም ሰብ ዝፈልጦ ሰራዊት ስለ ዝኾነ ክቦ ኣይደለኹን። ከምዛ ዘለና እንዳኸድና እንዳኸድና እንዳተረኣና እስቃጥላ፣ እተን እስቃጥላ ሕጂ ተስፋ ዘግበራና እተን እስቃጥላ ናህና እየን እተን እስቃጥላ። ምክንያቱስ ምዝንጋዕ ክግበር ከሎስ ብኡ ኢኻ ቡን ትሰቲ፣ የብልካን ፍንጃል ብኡ ኢኻ ትሰቲ። ሕጂ ስለ ዝነበረት እዚ ሰራዊትና ዝነበሮ ቦታ እዩ። ሕጂ እንታይ እዩ እዚ እቶም ዝመፁና ረዳት ሽዑ ቆሪሶም ኣብኡ ደርብዮሞ ዝኣተው እዩ ነይሩ። ድሮን ድሮን ናይ ሙቐት ነገር ግን ነቓቒፁ ስለ ዝነበረ በቲ ናይ ሚሊተሪ ናይ ስሬና ናይ ትሕቲ እግርና ደሎ ሕስስ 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 ኣቢልና ኣብኡ ሸይና ከምዛ ዝበልኩኻ ደለኹ ነናህና ሰቲና ማለት እዩ። ንስኺ ሽንቲ ክሰቲኺ ንሱ ሽንቲ ሰትዩ። ሽንቲ ሰትዩ። ሕጂ ብዙሕ ኣይህቦን እየ። ኣክቹዋሊ የብሉን እውን። ምክንያቱ ብረሃፅ ብገለ ብገለ ተን ሽንቲ ዝተረኽባስ ኣዝየን ውሑዳት እየን። ግን ነታ ኣፍ ይርኢ ኣለኹ። እታ ኣፍ ነቒፁስ ናይ ፃዕዳ ሕብሪ ዓፍራ የውፅእ ከም ዘሎስ ይርኢ ኣለኹ። ግን ክትጠቕሞ ትኽእል እያ ዝብል ካልኣይ ነገር እቲ ካብ ነብስና ዝወፀ ሽንቲ ከ ንባዕሉ ከ ሓዊ ዘቃፅል መሊስካ ኢኻ ንዑ ተዝሕሎ ኣዝሒልና ሰቲና ጉዕዞና ቀፂልና። እዚ ዝብለካ ዘለኹ ከባቢ ሰዓት 4 ዕራርቦ ክኸውን ከም ዝደለየ ሙቐት እውን እንዳዝሓለ ይመፅእ ኣሎ። እንዳኸድና ከለና ኣብ ሓንቲ ቦታ ኣማዕድየ ተረኣኹስ ኣጓዱ ርኢ። እዋ ዓዲ ሰብ እምበር ኣቲና ወዲ ከረን ትርእዮ ዘለኻ ይብለሱ ርእዮ ኣለኹ። ደኺሙኒ እዩ ብሰዓት እዚ። ብተመክሮ ናይ ኩናት ግን ንሱ ልዕለይ ስለ ዝበልፅ ግን ተመሊሱ እዩ እሱ ንዓይ ሞራል ዝበኒ። እዋ ንኺድ ኣብኣ ንዕራርቦ ጸሓይ እንዳኸድና እንዳኸድና ከለና ይመጻ ነፈርቲ በጥ ኢለን ንድብድባ። እውይ፣ ሕጂ ከኣ ክረኽባና እየን። ክሳብታ ዓጉዶ ንኣቱ፣ ሕጂ ከኣ በጥ ኢለን ክትኩሳልና እየን። ምኽንያቱ ናይ ኣጽዋር ከም ዝበልኩኻ ውሕልነት ኣይነበረን። ንሓደ ሰራዊት፣ ንሓደ ወታደር ክንድዚ ዓይነት ክፍንውልና ዘሎ ተኽእሎ ቀሊል እዩ። ንሓደ ውልቀ ሰብ ፋጎት ይትኮሶ ነይሩ። ይትኮሶ ነይሩ። ሕጂ ንዓና ግን እንታይ እቲ ቦታ ሓጊዝና? ዋላኻ ስለ ዝነበረ ገለ ፋጎት ምስ ተሸኽለ ዘይትኮስ እውን ነይሩ። ዝሕግዘና ዝነበረ ኩነታት ማለት እዩ። ሕራይ ኢልና በዚኣ እንዳኸድና እንዳተጓዓዝና እንዳተጓዓዝና ከለና ቀልጢፍና ካብታ ቀላጥ ቦታ ኣቲና ናብታ እንተርባር ክንኣቱ ኣለና፣ ናብተን ኣጓዱ ክንኣቱ ኣለና። ኪድ ተበልና ድሮን ድሮን ገባር ዘለዎ ነገር ጠርኒፉ ኣገፍትን ኣገፍትን ኣቢሉ ማዕፅኡ ድኸዳ እሞኒ ደርሆ ኣብኡ መይተን ብማይ ፅምኢ ፀንሓና። ህዝቢ ሃዲሙ እዩ። ሃዲሙ እዩ ካብቲ ቦታ የለን። እንታይ ትበሃል እታ ዓዲ ኣይንፈልጣን ኢና። ሽዕኡ ተጠማሚትና ርኢ ተበልና ድምፂ ነፈርቲ ምስ ኣጨነቐና፣ እምቧ ኣብዚ እውን ገባር ኣሎ ወይ ሰራዊት ኣሎ ኢሎም ክግምቱ ስለ ዝኾኑ ካብዚ ቦታ እዚ ንተኣለ። ንኺድ። ናበይ ንኺድ? ኣንፈቱ ዘበለ ናብዚ ንቕድሚት ዘሎ ገጽና፣ ንምብራቕ ገጽና ንኺድ። ተሰኪምኪ ኢኺ ዘለኺ እስቲ? እወ። ሕጂ ኣብኡ ንእዲ ድዩ ዝበሃል? ንእዲ ረኺብና ኣብኡ ኮፍ ኢሉ እዩ ዘሎ። ኣነ ኸኣ ናብቲ ውሽጢ ገዛ ኣትየ ኸኣ ይደሊ ኣለኹ። ዝኾነ ማይ ዝስተ ድዩ ዝብላዕ ድዩ ገለ። ድሮን ድሮን ነዊሕ እዋን ግን እቲ ብኡ ዘሎ ገባር ከም ዝወጸ ፍሉጥ እዩ። ምኽንያቱ ኩሉ ገረውረው ኢሉ እዩ እቲ ገዛ። ድሮን ድሮን ደርሆ ገዲፎመን ዝኸዳ ኣብኡ ነቒጸን ጸኒሐናና እየን። ሕጂ ኣብኡ ከለኻ ኢኻ ተስፋ ትቖርጽ፣ ማይ ምግቢ ክርከቦ ከም ዘይክእል እቲ ቦታ። ካብኣ ተሓዛዚልና ንዓናይ በል ንውጻእ ተባሂልና ተተሓሒዝና ትኽ ኢልና ንወጽእ። ኣካላትኪ ጥርሑ ኣሎ፣ ረጅቤቶ ጥራሕ ጌርኪ ተሰኪምክዮ ኣለኺ። እወ። ዝገርመካ እቲ ጨና ናይ መስዋእቲ ነይሩ ተዝኸውን እውን እሱ እዩ። ድሕሪኡስ ወርሒ ሙሉእሲ ሓሚመ ኣነ ምግቢ ምብላዕ ስኢነ። ስለምንታይ እቲ ደም ኣብ ነብሰይ ዝነበረ ልክዕ እቲ ጨና እሱ ጥራይ እዩ ክበልዕ ከለኹ ምግቢ ዝረኣየኒ። ምኽንያቱ ይሕዞ እሞ መሊሱ ከዓኒ በዚ ምስ ሓንገጥክዎ ከዓኒ እቲ ኢዱ ናብዚ ገጹ ዘፍ ምስ ኣበሎ ከኣ ኩሉ ነብሰይ ብቕድመይን ብድሕረይን ደም ጠልቅዩ። እዚ ብዚ ደሎ ንኹሉ ኢና ተቋማጢዕና። ንወጽእ፣ ወጺና ካብታ ኣጓዱ ትኽ ኢልና እንዳቐጸልና ከለና ብማዕዶ ጭቃ ተለማሚጣ ዓባይ ኢነትረ ሑጻ መሊኣ ትመጽእ ብቕድሚት። ምስ ኣበልኩ ተሰኪመ እየ እባ ዘለኹ። ካበይ ይመጽእ ሞራል ሓቦ ኣይርድኣንን እዩ። ኢደይ ዊጥ። ሕጂ ጥርሐይ እየ ዘለኹ። እታ ረጂ ትረአ ኣላ። ብማዕዶ ከይድ ምስላ ሕጽጽ ኣቢሉ ነዛ መኪና ጠጠው የብላ። ርእይ ተበልኩ ብፊኒስትራ ቅልቅል ኢሉ ማንጁስ ደሓን ዲኺ ይብለኒ። ደሓን እየ። ውጉእ ስለ ዘለኒ ዝባነይ ግን ሕግዘኒ ዶ? እዚኤን ኢና ተዘራሪብና። ውርድ ክፍት ንክንደይ ኢኹም ግን? 381። ድሮን ድሮን ዝኣተዉና ረዳት፣ ምኽንያቱ ምድላዋት ብመንግስቲ ኤርትራ ዝተገብረ ምድላዋት ዝነበረ ኮይኑ ኣይስማዓንን እዩ። ስለምንታይ እንድሕር ኢልካኒ፣ እንድዒ ንኩናት ድልዋት እውን ኣይነበርና፣ ንልምዓት ኢና ከይድና። ድሓር ሕራይ ኢሉ ክፍት ኣቢሉ ነታ ስፖንዳ ናይ ድሕሪት ደለኹ ምስ ከፈታ ውጉኣት ከም ዘለዎ ይርኢ። ናህና ከኣ ኣይኮኖ፣ ናህና ከም ዘይኮነ ከኣ ርግጸኛ እየ። ነቲ ዝመጸ ረዳት ድሮን ድሮን ካብኦም መውጋእቲ ኣጋጢምዎም ምስ ሙሉእ ስንቆም ስለ ዝመጹ ኤነትሮ ተሰኪመን ከብጽሕኦም። ካብ ናይ ካልእ ኣሃዱ እዩ። ካብ ናይ ካልእ ኣሃዱ እዩ። ናትኩም ኣሃዱ ኣይኮነን። ናትና ኣሃዱ ኣይኮነን። ምኽንያቱ ሕንፍሽፍሽ ኢልና ኢና ንሕና። እዋ። ሕራይ ኢልና ንመለስ። ሕራይ በል ሓግዝኒ ይብለኒ። ሓጊዘዮ ናብኡ ንሰቕሎ። ማንጁስ ደሓን ዲኺ እሞ ክትከዲ ዲኺ ምሳና ንሕክምና ይብለኒ። ኖ ኖ ኣይከይድን እየ ኣነስ። ኣነ መውጋእቲ የብለይን። እዚ ናይ ላዕሊ ዘሎ ደም ናይዚ ውጉእ ብጻየይ እዩ። ኣነ ግን ናብ ኣሃዱይ ኣንፈቱ በዚታት እንድሕር ኣለዋ ኮይነን ኣሃዱ እንዳሓተትኩ ናብ ኣሃዱይ ክምለስ እየ ይብሎ። ሕራይ በል ኢሉ ነዛ ስፖንዳ ግብር ኣቢሉ ህጹጽ ረድኤት ዘድልዮም ውጉኣት እውን ስለ ዝነበርዎ ብዙሕ እውን ኣየዛረበንን። እቲ ቦታ እውን ዝፈልጦ እዩ ዝመስሎ ዘሎ። ኣነ እውን ብዙሕ ከዘራርቦ ኣይከኣልኩን። ነፊጹ ይኸይድ። ውጉኣቱ ከብጽሕ ተብተብ ኢሉ ይኸይድ። ሽዑ ዝነበረ ዮናስ ሓወይ ኒሕ ሓቦ ብኹሉ ነገርና እንድዒ ኣነ እቲ ታሪኽ ከምቶም ቀዳሞት ኣያታትና እኮ እንተዘይደገምናዮ ወሪስና ኢና። ስቲል ነዚ ወለዶ እዚ ከዓኒ ኣነ ከወርስ ደስ ዝብለኒ። ክንምለሳ ኢና እታ ነጥቢ። ተኸታተልቲ AMN፣ ዋርሳይት ቤቲኤል ደስበላይ ኣርኣያ ነዚ ክትገልጾ ጸንሐት ጅግና ተጋዳላይ ኣብ ዝባና ሓዚላ ነዊሕ ጉዕዞ ተጓዒዛ ናብ ሓደ ርህው ዝበለ ቦታ ኣብጺሓቶ፣ ናብ ናይ ውግኣት ዝሓዘት መኪና እውን ኣደይባቶ። እዚ ኩሉ ክትገብር ከላ ኣብ ጥራሕ ዝባና ረጅቤቶ ጌራ ጥራሕ ነዚ ኩሉ ታሪክ ከምዚ ክከታተልዎ ዝጸናሕኩም ጌራቶ ዘላ። ንዑ ፋንያ እውን ንባዕላ እውን ኣብቲ በረኻ እያ ተሪፋ ዘላ። ኣራዊት ድዩ ክረኽባ? ድሕሪ ዝቐጸለ ህይወታ እንታይ ክኸውን? ካብኣ ክንረኽቦ ኢና። ድሕሪኡ ብኸመይ ቀጺልኪ? ነቲ ውጉእ ኣፋኒኽዮ ንብጻይኪ ተሰኪምክዮ ጽናሕኪ። ናትኪ ኩነታት ከ እንታይ ኮነ ሽዑ ቤቲ? ሕጂ ኦልሞስት ሰዓት ክንደይ ኣሎ መሲልካ ዮናስ ሓወይ? ሰዓት 5 ገለ ከባቢ ዝኸውን እዩ። ነዚ ኩነታት እዚ ክሳብ ንገብር 1 ሰዓት ክኸውን ወሲድልና እዩ። 5 እንታይ ድሕሪ ቀትሪ? ድሕሪ ቀትሪ። ሕጂ መሬት ጽልግልግ ኢሉ ጸሓይ ዕራርቦ እዩ ኮይኑ። ምስ ሰቐልክዎ ናብ ኣሃዶይ ክኸይድ ኣበይ ኣላ ኣሃዶይ ዝፈልጦ ነገር የብለይ። እምቧእ እንታይ ደኣ እዩ ዝገብሮ ኢለ ንዕኡ ብውሽጠይ ዝኾነ ነገር ከየንበበኒ ተሪፈ ኣለኹ። ክዳን ድየ ተኸዲነ ዘለኹ? እቲ መውጋእተይ ብደገ ድዩ ዘሎ? ኣየስተባህለሉን ንሱ። ውግኣቱ ከብጽሕ ጥራይ ንሕክምና እዩ ተብተብ ዝብል ዘሎ። ምልስ ምስ በልኩስ ንእሽተይ ኩጀት ይረክብ እሞ ናይ መወዳእታ በራሪት ነፋሪት ሄሊኮፕተር ድያ ዋላ እንታይ እያ ክድብድብ ድያ መጺኣ ኣይፈልጥን እየ ትመጽእ። ምስ መጸት ንእሽተይ ኩጀት ይረክብ እሞ ዋእ ተኸዲነዮ ዘለኹ ክዳን ንኽሻፋ ከቃልዐኒ እዩ ኢለ ስሕብ ኢለ ከምዚኣ ኢለ ናብታ ገረብ ጽግዕ ኢለ እግረይ ብነብሰይ ከኣ ጫማ እየ ዝፈቱ ነይረ፣ ኮንጎ ይፈቱን እየ ነይረ። በጥ ኢለ ነዛ እግረይ ኣብል ኣቢለ ናብታ ቆጽሊ ጽግዕ ይብል። ምኽንያቱ ከይተለለየኒ እሞ ከይደርብየለይ ኢለ ጽግዕ ይብል። ናይ መወዳእታ ከምዚ ሰለያ እያ ትምለስ ነይራ። ኣይተረኣኹን። ከምዚኣ ኢለ ከለኹ ጽንሕ ኢለ ካባይ ከም ዝረሓቐት ኣንፈታ ይርእያ። ርሒቓ ከም ዘላ ምስ ፈለጥኩ ናይ መወዳእታ እያ። ሕጂ ይዓርብ ስለ ዘሎ ብድሕሪት ምሸት ትመጸካ ነፋሪት የላን። ሕጂ እንታይ ጀሚረ? እውይ ከይዳ ምኻድሲ። ሕጂ ኸ ኣበይ እየ ክሓድር? ኣብዚ ኸ ዝብኢ ዶ ኣሎ? ሕጂ ኸኣ ዋእ መስዋእትነተይ ዝኸፍአ? ዋእ ኣይ መን ክነግረለይ እዩ ብዛዕባ መስዋእተይ? ዝብኢ ተበላዓኒ ኸ ለይቲ ኸ? ሕጅስ ኣብዚኣስ እንታይ ክገብር ደኣ ተሪፈ ኸውን ኢለስ ምስ ነብሰይ ምዝታይ ጀሚረ። ድሮን ድሮን ከይዳትለይስ ብዛዕባ ብድሕሪኡ ክገብሮ ዘለኒ እየ ዝሓስብ ዘለኹ። እምቧእ። ነቲ ተሰኪምክዮ ዝጸናሕኺ ብጻይ ኣፋኒኽዮ ኢኺ። ኣፋንየ እየ። ሕጂ ሓደ ዓወት እዚ ኣሎ። በይንኺ ተሪፍኪ። በይነይ ተሪፈ። ሕጂ ዋእ እንታይ እየ ዝገብሮ ደኣ ኣብዚ ኸ? ገለ ዶ ናይ ገለ ኣሃዱታት ከኣ ከምዚ እየን ዝመጻ ዶ ረክብ ይኸውን? እሞ ሽግረይ ይፍትሓለይ ይኸውን ኢለ ምስ ነብሰይ እንዳተላዘብኩ ከለኹ ብደገ ጭቃ ዝተለመጠት ላንድ ክሩዘር ናይ ሓለፍቲ ማለት እዩ። ላንድ ክሩዘር እያ ትመጽእ ብፍጥነት። ብፍጥነት ክትመጽእ ምስ ረኣኹ በጀካ ሓለፍትና ክድይብዋ ዝኽእሉ ናይ ሰራዊት ከም ደይኮነት ተረዲኣትኒ ኣላ። ብዝሒ ሰራዊት ትጽዕንሲ ይነትረ ጥራይ እያ። ኪድ ኢለ ከምዛ ኣክሽን ፊልም ዘላ ኣብታ ቅድሚኡ ከምዚኣ ኢለ ግትር እብል። ጠጠው እዛ ኣውቲስታ። ውርድ እዚ ሓላፊ ኣዛዚ ብርጌድ እዩ ከም ዝርዳእኒ። እንታይ ዝኾንኪ ኢኺ ማጅሉስ? እንታይ ደኣ? ደሓን ዲኺ? ኢሉስ ከምዚ ቆልዓ ምሽ ኣሎ። ኣብዛ ታይም ከዓ ቆልዑ ኢና ነርና። ነዚ ዝባነይ ቅልዕ ቅልዕ ብል እሞ መውጋእቲ እቲ ደምሲ ካበይ ወፂኡ ኢሉ እዩ ዝርእየኒ ዘሎ። ኣሃዶይ ብዘየገድስ ይብለንስ መውጋእቲ ኣለኪ ዲኺ? ኢልንስ ኖ ኖ ደሓን እየ መውጋእቲ ውጉእ ግን ምዛ ዝሓለፈት በዛ ክትመፅእ ዝፀንሐት ኢና ትርኢ ይብለኒ። ውጉእ ብፃየይ በዚኣ ወፂናሲ መፂና። ሕጂ ባብኣ እንታይ ይብለኒ እቲ ኣውቲስታ፣ እዛ ዓዲ እንታይ ትበሃል ኢለስ እንዳሰቐልኩ ከለኹስ ዓዲ ተኽላይ ይብለኒ። ዓዲ ተኽላይ እያ ትበሃል እዛ ዓዲ ይብለኒ። ዋእ ሕጂ ሕራይ ኢለዮ ምልስ ኢለ እየ ኮፍ ድብል ዘለኹ። ደሓር ምፅእ ምስ በለ ኣሃዱ ከበይ ከም ዘለዋ ትፈልጡ ዶ ይብለኒ እቲ ኣዛዚ ብርጌድ ማለት እዩ። ኖ ኖ ብኹናት ምስ ኣተውናስ ንጎ 8 ምስ ኣሃዱ ምስ ተፈላለኹ እየ። ነዚ ኩሉ እዋን ግን ውጉእ ሒዘ ስለ ዝወፀኹ ኣሃዱ ኣበይ ከም ዘላ ኣይፈልጥን እየ። እንዳ ክንደይ ኢኺ ኸ? 381፣ ኮር 381 ይብሎ። እስከ ኣሃዱ ምስ በዝላ መስለኒ ኢሉ ርኢ ምስ ኣበለኒ፣ እሞ ማንጁስ ክዳን የብልክን ምሽ ኢሉ እቲ ሓላፊ ብታሕቲ ቀጠልያ ማልያ ብላዕሊ ከዓኒ ሚሊታሪ ስሩዕ ኣከዳድና ዝተኸደነ እዩ ነይሩ። ኣነ እሱ ካባይ ግዲ ሓይሽ ኮይኑ ክበል እዛ ክዳን ኢሉ ኣውፅእ ኣቢሉ ኣዛዚ ብርጌድ ክድን ኣብለኒ እሞ ኣብታ መኪና ሰቕለኒ። ካብ ነብሱ ቀንጢጡ? ቀንጢጡ ንዓይ ከዲነኒ። እወ፣ ምኽንያቱ ጥርሐይ እየ ዘለኹ፣ ሓደ ከዓ ዛሕሊ መፅእ ኣሎ ኢሉ ከድነኒ። ደሓር ናብ ሓንቲ ኣሃዱ ይሰደኒ እሞ ኣብ ሓንቲ ኣሃዱ በለ እዚኣ ውረዲ ኢሉኒ ይኸይድ። ርኢ ተበልኩ ካብ ኲናት ዝወዓሉ ኣብ መሬት በጥበጥ ኢሎም ኣሃዱ ይጸንሕ እሞ እንዳ ክንድዚ ክፍለ ሰራዊት ርኢኹም ዶ ይብሉና። በዚ ጥቓና ኣላ ይብሉኒ። ሕራይ ኢለ ናብኣቶም ኣቢሎም ኣንፈተይ ሓቢሮምኒ ናብኣቶም ኸይድ። ኪድ ምስ በልኩ ርኢ ተበልኳ ኣሃዱና እያ፣ ኣሃዱና እያ፣ ወላ ሓደ ሰብ የለን። ርኢ ተበልኩ እዚ ኩሉ ኲናት ዝወዓለ ሰብ ደ የለን። ምግቢ ይረኣየካ ዮናስ ሓወይ፣ ገለ ይረኣየካ፣ እንታይ ጥራይ ኢኻ ትብል? ክስቶኸ ኣበይ ኣሎ? ክስቶኸ ምስ መጸኹ ገይሮም ኣሃዶይ ዝተቐበሉኒ ክነግረካ ኣይክእልን እየ። ኣቲ ቤቲ ሸሞንተ ንጎ ዝተፈላለናስ ሽዱሽተ ኮይኑ እኳ እዩ ናባና ክሳብ ትመጽእ። ኦልሞስት ምስ ስዉኣት እኳ ኢና እቲ ዶኩሜንትና ከነሕልፈካ ሓሲብና። ኦሬዲ ሓሊፍና ኢና ወርክ መዝጊብናኩም ኢና ይብለኒ። እዋ በዓል ክስቶኸ ተበልካ ተሰዊኡ፣ ክስቶኸ ተሰዊኡ። ርኢ ተበልናስ ልዕሊ 15 ሰብ ዘይንበዝሕ ኣሃዱ ሽዕኡ እቲ በቃ ኩሉ ነገረይ ዝን ዋላ ብላዕ ምግቢ ተቐሪብኒ ናበይ ገጸይ ክበልዕ ሓደ ቀጻሊ እታ ነብሰይ ትመጽእ ዘላ ደም እያ ትጸንሓኒ። ንቡር ኣተሓጻጽባ እውን የብልካ። እታ ኣብ ነብሰይ ዝነበረት ክዳውንቲ ኣውጽእ ኣውጽእ ኣቢለ ትሕጽብ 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 ኣቢለ ሳያታ ክዳውንትና የለን ኩሉ ስንቅና ገዲፍና ኢና ደለና። ለላዕሊ ኣለቕለቕለቕለቕ ኣቢልና እታ ደም ጸጸኒሓ እያ ምስ ነብስኻ ምስ ናይ ረሃጽ ናይ ሰብነትካ እታ ደም ትሽትተካ። ልዕሊ ወርሒ ብድሕሪኡ ምግቢ ክበልዕ ኣይከኣልኩን። ስንቂ ናይ ታሽዕ መዓልቲ። ናይ ታሽዕ መዓልቲ ከምዚ እንዳበልና ናብ ኣሃዶይ በጺሐ ይብለካ። ዝኸበርኩም ተኸታተልቲ ኤኤምኤን፣ ኣዝዩ ዘስደምም፣ ዝገርም፣ ረዚን ታሪኽ ኢና ኣብ ምዕላል ንርከብ ዘለና፣ ከምዚ እውን ትከታተልዎ ዘለኹም። እዚ ከምዚ ዓይነት ታሪኽ ኣብ ዝኾነ ኩርናዕ ናይ ዓለም ተፈጺሙ ዶ ትብልዎ? እቲ መልስን እቲ ሕቶን ኣብ ነፍሲ ወከፍ ኣራእስና እናሃለወ ዕላልና ክንቅጽል ኢና። ቤቲ ካብኣ ንዝገዝፍ ብጻያ ተሰኪማ፣ በታ ዝነበረታ እንኮ ማልያኣ ንብጻያ ጀኒና፣ በታ ጻዕዳ ረጂቤቶ ጥራሕ ተኸዲና ንነዊሕ ሰዓታት ኣብ ጸሓይን ምስቲ ተቋማጥዕ ናይ ደም ኩነታትን ንኹሉ በዲሃ ናብ ኣሃዱኣ ተመሊሳ ዘላ። ስለዚ እቲ ምግራም ኩልኹም ተኸታተልቲ ኤኤምኤን ኣብ ርእስኹም እናሃለወ ናብ ዕላልና ክንቅጽል። ቤቲ፣ ድሕሪኡ ዝቐጸለ መስርሕ ህይወትኪ ከመይ ኮይኑ? ኣብ ኣሃዱኺ በጺሕኪ ኣለኺ ሕጂ? እወ፣ ኣብ ኣሃዱይ በጺሐ። ብድሕሪኡ ዳግማይ ምውዳብ ክግበር ኣለዎ። ስለምንታይ? ዓቕሚ ሰራዊት እውን ክመጸና ስለ ዘለዎ ንድሕሪት ነዝለቕ። ናበይ ንበሃል? ማይላም ዝበሃል ቦታ ንምለስ። ማይላ ምስ ወጻኻ ቁሩብ ድኳን ናይ ሰራዊት ትረክብ። ዳግማይ ካልእ ዝተመረቐ ድዩ? ካብ ካልእ ሻምናይ ዙርያ ሽዑ ብድሕሪኡ ኦልሞስት ተመሪቖም መጹና ኣለዉ። ካልእ እውን እዚ ናይ ወርሒ እውን ዳግማይ ምውህሃድ ክግበር ስለ ዘለዎ፣ ምኽንያቱ ብዙሕ መስዋእቲ ኢና ከፊልና ኣብቲ እዋን እቲ። መጺኡ ክሳብ ዝመጹና፣ ክሳብ ዳግማይ ምውድዳብ ዝገብር ኣብ ማይላም ንጸንሕ። ሓንቲ ኩነታት ናይ ውግእ ኣበይ ኣሎ ክትፈልጦ ብሬድዮ ጥራይ እዩ። ሬድዮ እዛ ናይ ተጋደልቲ ትመስል ናይ ቀደም ሬድዮ ነይራህና፣ ንዓኣ ጅግንነትና ኣበየናይ ኩነታት በጺሑ ኣሎ፣ በየናይ ሰራዊትና ኣሎ፣ በየናይ ቦታታት ተታሒዙ ኣሎ፣ በየናይ ክሒዝና ኣለና፣ ኣብ ከመይ ኩነታት ኣለና፣ ገለመለ ብሬድዮ ጥራይ ኢና ንሰምዕ። እወ፣ ሽዑ ከም ብሓድሽ ዳግማይ ምውዳብ ተገይሩ ናብቲ ዝተመደበልና ቦታ ከይድና ማለት እዩ። ብድሕሪኡ ኣብኣ ግን ዝተወሰነ ግዜ ናይ ሰብኣዊ ምውድዳብ ክግበር ናብኡ ጸኒሕና ኢና፣ ማይላም ጸኒሕና። እታ ሽዑ ምሳኺ ዝተጓዓዘት ረጂ ጥራሕ ጌርኪ ነዚ ብጻይኪ ተሰኪምኪ ናብ ነዊሕ ቦታ ኣብ ድሕነት እውን ዘብጻሕክዮ። እታ ረጂ እቲኣ ኣሰር ኣበይ ትህሉ ኣብዚ እዋን እዚ? ኣበይ ደርቢኽያ ወይ ኣበይ ቀይርክያ? እስከ ብዛዕባ እዚ ንተኸታተልትና ኣዕልልዮም ቤቲ። እዋይ፣ ቅድሚ ናብ ማይላም ምኸድና፣ እቲ ዝነበረና ዓቕሚ ውሑድ ነይሩ ምሽ ኢለካ፣ ኣብ ሓደ ዝተወሰነ ቦታ ነይርና ኢና፣ ክሳብ ዳግማይ ተወዲቡ ዝመጸና ሰብ ማለት እዩ። ሕጂ እቲ ዝነበርናዮ ቦታ እውን ስቲል ናይ ድፋዕ ቦታ ስለ ዝነበረ፣ እታ ክዳውንትና ንሰን እየን። ሰኒኻ ትኽደነን ሰለስተ ሰሙን ኣርባዕተ ሰሙን ንሩባ ወሪድካ ኢኻ ነብስኻ ትሕጸብ። እቲ ናይ ተጋደልቲ ኣብ ሜዳ ንሪኦ ዝነበርና ክዳውንቶም ረሲሑ ንሪኦ ዝነበርና ታሪኽ ኣባና ተደጊሙ እዩ። ሕጂ ንኸይድ እሞኒ ሰለስተ ሰሙን ገለ ምስ ገበርና ኣብዚ ከባቢ ረጅና ድዩ ክዳውንትና ድዩ ብዓይንኻ ክረኣዩ ዘይክእሉ ናይ ቁማል፣ ቁማል ዲኻ ትብሎ ጭብ ናይ ሰብነትካ ብክቱር ርስሓት ዝመጸ ብክቱር ርስሓት። ርስሓት ዝመጸ ናይ ጭብ ኩነታት ይፍጠር እሞኒ ኣብ ሰለስተ ሰሙን ከዓ ወርሒኻ ኢኻ ትወጽእ ንሩባ እዚ ነብስኻ ክትሕጸብ። ሕጂ ነዞም ቁጭ እንድሕሪ ኣብ ሰዓቱን ግዜኡን ደየጥፊእኻዮም ንሰለስተ ሰሙን እውን ከቃንዩኻ ኣይክእሉን እዮም። ሕጂ እንታይ ኢኻ ትገብር? ካብቲ ናይ ጠያይት ዝመልኦ ዝነበረ እዚ እስቃጥላታት ዝመስል ንዕኡ ትሓጽቦ እሞኒ ሓጺብካ ንዕኡ በታ ትወሃበካ ሳሙና ጌርካ ማይ ኢኻ ትጥጥቆ። ሕጂ ዝተወሰነ ግዜ ከዓኒ ብኸምዚ ንኸይድ ነይርና። ንዓ ክትጥጥቕ እታ ክዳን መሊሳ እያ ትጥጥቕ። ብትኽትኽ እያ ትብል። መሊስካ እታ ስሬኻ እሳ ኢኻ ትጥጥቓ። ምኽንያቱ እቲ ቁንጪ እቲ ቁማል ድዩ ከይበልዓካስ፣ ኣጥፊእኻ ኢኻ እታ ሩባ ተነሲሕካ ኣይትውዕልን ኢኻ ነቶም ንዕኦም ከተጥፍእ። ሙሉእ መዓልቲ ኢኻ ትጥጥቓ፣ ጠጢቕካያ ውዒልካ ከዓ ሓታ ትልቕልቓ መሊስካ ተንቅጻ ንዓ ተኸዲንካ ኢኻ ድፋዕ ትኣቱ። ኣብ ፍሉሕ ማይ ኢኻ ተእትዎ? ኣብ ፍሉሕ ሳሙና ኢኻ ትብል። ሕጂ ከምኣ እንዳበለ እንዳበለ ዳርጋ ሰለስተ ወርሒ ጸኒሓ። ካብኡ ንድሕሪት ግን ከምዚ ዝበልኩኻ ምትዕርራይ ናይ ኣሃዱ ክንገብር ኢልና ምስ ወጸና ንማይላም ግን ሽዑ ኣብቲ ድኳውንቲ ስለ ትረክብ፣ ደሞዝ እውን ስለ ዝነበረና፣ ካብኣ ረጅኻ ትገዝእ፣ ካብኣ ክስቱምኻ ትገዝእ። እንተረኺብካ ከዓ ማልያ ነይሩ፣ ማልያ ትገዝእ፣ ናይ 15 ቅርሺ ገለ ማልያታት ነይሩ ሽዑኡ፣ ንዒታት ክትገዝእ ኢልካ ትኸይድ። ክትገዝእ ኢኻ፣ ቅያርሲ ትረክብ ኢኻ ብድሕሪኡ ማለት እዩ። መዓስ ኢና ክዳውንትና ግን ቅያር ረኺብና? ንማይላም ምስ ወጸና። ዝተወሰነ ግዜ ግን ብማዕኮራ ዝተቐደደ ሚሊታርን እታ ረጅን ግን ኣሳላይናና እየ። ኣጻኒሐና እየ። እወ፣ ብድሕሪ ሰለስተ ወርሒ ገለ ጸኒሐ፣ ብድሕሪኡ ግን ቀይረያ። ማይላ ምስ መጸኹ ዝጓሓፍኳ ኮይኑ ትስምዓኒ። ኣብ ማይላ ምስ ከድኩ እየ ጉሒፈያ። ድሕሪ ቅያር ምርካበይ፣ እወ። ቤቲ፣ ነዚ ታሪኽ እዚ እናሻዕ እናኽትዝክርዮ፣ ናበየናይ ፍጻሜታት ማዕበል ትምለሲ? ብዙሓት ጀጋኑ ቀያሕትን ጸለምትን ገዲፍኪ ኢኺ እንታይ ይዝከረኪ እስከ ብሓፈሻ ነቲ ፍጻመ እናዘከርኪ? ሕጂ ብድሕሪ ኣባ ዮናስ ዝረሳዕኩልካ እንታይ ኣላ መሲልካ? ልክዕ እቲ ታሪኽ ምስ ተፈጸመ፣ ነዚ ታሪኽ እዚ ምስ ተፈጸመ፣ ክፍሊ ዜና መጺኦም ሽዑ ቆሪጾሞ እንድዮም ንኣሽቱ ከለና። ሕጂ ደይኮነስ ሽዑ እዩ ተሰኒዱ፣ ብኣርካይቭ ሽዑ እዩ ተሰኒዱ። ክስነድ ከሎ፣ እዛ ጅግንነት እዚኣ ከም ተፈጸመ ኣብ ኣሃዱይ ምስ ተፈለጠ፣ ደሓር ናብቲ ኣሃዱይ ምስ ከድኩ እባ፣ እቲ ዛንታ ኣዕሊለዮም እየ። በይን ደኣ መጺኺ ገለ ምስ በሉኒ፣ ዋእ፣ በዚ እንድዩ ከምዚ ኢልና፣ ከምዚ ኢልና፣ ከምዚ ኢልና፣ ወዲ ከረን ከኣ ከምዚ፣ እዚ ዘዕልለካ ዘለኹ ዛንታ ኩሉ ምስ ኣዕለልክዎ፣ መን ይሰምዕ? ኣዛዚ ብርጌድ ይሰምዕ፣ ወዲ ሸገግ ማለት እዩ። ናይ ሸገግ ኣሃዱ ኢና ነይርና ሽዕኡ ምስ ተባህለ፣ ብድሕሪኡ እቲ ኲናት ክቕጽል ምዃኑ፣ ክቕጽል ምዃኑ ማለት ምክልኻል ሃገር ክንቅጽል ምዃኑ ምስ ተፈለጠ፣ እምቧእ፣ ከምዚ ብዘይ ወላ ሓንቲ ተመክሮ ከምዚ ዓይነት ክፍጽም ዝኸኣለት ሲ ንትምህርቲ ምስ ተባህለስ፣ ድሕሪኡ ናይ ክፍለ ሰራዊት ትምህርቲ ክመሃር ካብ ኣሃዱይ ወጺኤ ንክፍለ ሰራዊት ከይደ ኣባል ሕክምና ንክመሃር። ስለምንታይ? ከምዚ ጌራ ውጉእ ከተድሕን እንድሕር ትኽእል ኣላ ኮይና፣ እዚ ኣባል ሕክምና ናይታ ጋንታ ክትከውን ኣለዋ ዝብል ስለ ዝተሓጸኹ፣ ንዝተወሰነ ግዜ ካብኡ ወጺኤ ኣባል ሕክምና ተማሂረ ማለት እዩ። ኣብ ክፍለ ሰራዊት ኢኻ ትመሃር፣ ናይ ኩለን ክፍለ ሰራዊት ተኣኪብካ በብብርጌድን ተሓርየ ነቲ ሕክምና ንክመሃር ን3 ሰሙን ናብ ካልእ ቦታ ከይድና ማለት እዩ። ከይደ ኣብኣ ኣባል ሕክምና ተማሂረ፣ መመረቕታ ተገይሩልና እየ ናብ ቦታይ ድምለስ ዘለኹ። ናብቲ ዝነበርኪ ኣሃዱ ናብቲ ኣሃዱይ ተመሊሰ። ሕጂ ሕጽር ዝበለሲ ከምዚ ኣይተዛነናን እውን፣ ግዜ እውን ኣይነበረናን። ካብታ ቦታ ምስ ወጸና ክሳብ ዳግማይ ምውዳብ ናይቲ ሰራዊት ዝግበር ኣነ ንትምህርቲ እየ ቀጺለ። ናይ ክፍለ ሰራዊት ትምህርቲ ኣባል ሕክምና ክትመሃር ኣለዋ ስለ ዝተባህለት፣ ብድሕሪኡ ዝኣተናዮ ኩነታት እውን ካብታ ጋንታይ ከይተፈለኹ ኣባል ሕክምና ናይቲ ጋንታ ኮይነ እየ ናብቲ ተሪፉ ዝነበረ ኲናት ዝኣቱ ዝነበርኩ። በየን እያ ማለት እዩ፣ በዚኣ ዝተገብረት ማለት እዩ። ሕጂ እንታይ እየ ክብለካ ደልየ፣ ጅግንነት እንድዒ እዛ ሃገር ገለ ነገር ኣለዋ እየ ክብል ዝኽእል። እንድዒ ሳዋ ምሂርና ከይንብል፣ ሳዋ ሓለፋ ትምህርቲ እንዲኻ ትመሃሮ፣ እቲ ፖለቲካዊ ትምህርትኻ፣ እቲ ወታደራዊ ታዕሊምካ እኳ እንተኾነ፣ ቲዮሪ እዩ። ከምዚ በቃ ብንባብ ኢኻ፣ ከም ንባብ ኢኻ ተውዕሎ። ፕራክቲካል ናብቲ ኲናት ምስ ኣተኻ ግን ፍሉይ ሃገራውነት ሽዑ እዩ ዝስምዓካ። ብጻይካ በዚ ክውጋእ፣ እቲ ሓደ በዚ ክስዋእ ክትርኢ ከለኻ፣ ለካ እዛ ሃገር እዚ እባ ብኸምዚ እያ ትመጽእ። እዚ ጅግንነት እዚ እባ ለካ ስቕ ኢሎም ኣይኮኑን ኣምጺኦማ ኢልካ፣ እቲ ከቢድ ሃገራውነት ሽዑ እዩ ዝስምዓካ። ሽዑ እዩ ኣብ ደምካ ዝኣቱ። ኣነ ንዓይ ሕጂ ብዛዕባ ሃገርኪ ኣብ ዝኾነ እዋን ሃገረይ ክሸይጥ ዝኽእል ሰብ ኣይኮንኩን ኣነ። ስለምንታይ ድሕር ኢልካኒ፣ ሃገር ከመይ ኢላ ከም ዝመጸት ብነፍሰይ ስለ ዝፈተንኩ፣ ዋላ መስዋእተይ ኣይሰዋእ፣ ዋላ ኣይወጋእ ደኣ እምበረይ፣ ሽዑ እዩ እቲ ሃገራውነት ዝስምዓካ። ሕጂ እንታይ እየ ክብል ድደሊ፣ ንሕና ከምቶም ቀዳሞት ኣያታትና ኣይኮንናን። ንሶም ካብዚ ንሕና ምስ ሙሉእ ስንቅና፣ ምስ ሙሉእ ሰራዊትና፣ እሞ ካብ ውሽጢ ከተማ ዝኸድና፣ እሞ ጉይይ ኢልካ ናብ ከተማኻ ስድራኻ ጎይኻ ክትርእየሉ ትኽእል ኢኻ። 30 ዓመት እዮም ሰብ ተቓሊሶም ስድርኦም ከይረኣዩ። ከምኦም ክንከውን ኣይትጽበዮን ኢኻ። ንሕና ግን ካብኦም ዝወረስናዮ ነገር ኣለና። እንታይ ኢኻ እዚ ድደሊ ኣነ ኸኣ፣ እዚ ሒዝናዮ ዘለና ንሕና ሒዝናዮ ወሪስናዮ ዝወጸና ኸኣ፣ እዚ ሕጂ ዘሎ ወለዶ ክወርሶ እየ ዝደሊ። ስለምንታይ እዛ ሃገር እዚኣ ቀላል ኣይኮነትን። ኣብ ደምካ ዝሰርጸካ ነገር ብኣጋ ክወጽእ ዝኽእል ነገር ኣይኮነን። ብዘረባ ብገለ እሚንካ ተውጽኦ ነገር ኣይኮነን። ስለዚ ሽዑ እዩ እቲ ሃገራውነት ኣብ ደመይ ሞር ዝኣተወኒ ኣነ ከም ቤትኤል ማለት እዩ። ዝኸበርኩም ተኸታተልቲ EMN፣ ንዋርሳይት ቤትኤል ደስበላይ ኣርኣያ፣ ተረፍ ሰማእታት እንተበልናዮ እውን ጥቓ ድፍረት ዝቐረብና ኣይመስለናን። ካብቶም ሰማእታት ተሪፋስ ነዚ ታሪኻዊ ጽውያ እውን ክትጸዊ ብምብቃዓ እውን ሓደ ካብቲ ንጀጋኑ ሰማእታትና ክንዝክረሉ ዘኽእለና ረቋሒ ክንረክብ ምኽኣልና እውን ሓደ ካብቲ ዘሐጉስ ነገራት እዩ። ዝገርም ፍጻሜ ታሪኽ እዩ። ቤቲ ናባኺ ክምለስ፣ መድፈዓጂ ብሬን፣ ኣካል ናይቲ መድፈዓጂ ብሬን ኢኺ፣ መስርዕ ብሬን ኢኺ እውን ነይርኪ። ብኸመይ ኢኺ ናብ መስርዕ ብሬን እውን ተወዚዕኺ? ወኒ ስለ ዝበረኪ ድዩ ዋላ በጋጣሚ ኢኺ ኣብኡ ተወዚዕኺ? ብኣጋጣሚ እየ ናብታ መስርዕ ብሬን። ሰለስተ ጋንታታት እንድየን ዘለዋ፣ እታ ሳልሰይቲ መስርዕ ብሬን እያ ትኸውን። ሕጂ ኩላ እታ መስርዕ ብሬን እውን እኮ ስለ ዝቀባበለላ ኣብ እዋን ጉዕዞ ነንሕድሕድካ፣ ምኽንያቱ ጠያይታ ቀሊል ኣይኮነን፣ ሰኸማ እውን ቀላል ኣይኮነትን። መስርዕ ሙሉእ እዩ ንዓኣ ድሕዛ። መስርዕ ሙሉእ መስርዕ ብሬን ተባሂልካስ መስርዕ ብሬን ኢኻ። ካልእ ትብሎ የብልካን። ጥራይ ዕጥቅኻ ኢኻ ተብላ። ሕጂ በጋጣሚ እየ ናብኣ ተመዲበ እምበር ከምዚ ብእንታን ባህልሲ ኣይኮነን። ብተመክሮ ወይ ብፍልጠት ወይ ነታ ብረት ስለ ዝፈለጥኳስ ኣይኮንኩን። ዝኸበርኩም ተኸታተልቲ ኤምኤን፣ ንስኹም ትብልዎ እንድዒ እምበር ብወገንና ንስለ ምድሓን ብጻያ ዝኾነት ጥራያ ኢልናያ ኣለና ንጅግና ዋርሳይት ቤቲ። ቤቲ እሞ እቲ ዝተዋህበና ግዜ እውን ናይ ሓደ ሰዓት እዩ። እዚ ፍጻሜ ታሪኽ እዚ ኣዝዩ ረዚን ታሪኽ እዩ። ከይንኾላልፎ እውን ከምዚ ዝበልናዮ ቀዲምና ድሕሪ ገለ እዋን ንተኸታተልቲ ኤምኤን ብኽብሪ ብኻልኣይ ክፋል ናይ ጉዕዞ ታሪክ ክንምለሶም ኢና። ንሎሚ ግን እናጠቓለልና ክንከይድ፣ ምስዚ ኩሉ ዝሓለፈ ጽንኩር መድረኽ ናይ ጅግንነት ናይዛ ሃገር እዚኣ፣ ብፍላይ ድማ ናብቲ ናይ ዋርሳይ ወለዶ እናእተኺ ዝተፈጸመ ቅያ፣ ወዲ ጓሉ ዋርሳይ ወለዶ ዝፈጸሞ ቅያ ጅግንነት ብምጥቕላል እንታይ ክትብሊ ትኽእሊ? እዋይ፣ እንድዒ፣ ዋርሳይሲ። ኣብ ቅድሚ ዓይንኺ ዝተፈጸመ ታሪኽ እውን ስለ ዝኾነ። እወ፣ ኣብ ቅድመይ ማለትሲ ሓሙሽተ፣ ሕጂ ብድሕሪኡስ ካባና ምስ ወጹሲ ሓሙሽተ ክሳብ ተወሳኺ ረዳት ድመጾምሲ ሓሙሽተ ዋርሳይ እዮም ንድፋዕ ኣጽኒሖም እዮም ዝበሃል። ኣብኡ ኮፍ ኢሎም ታሪኽ ክነግሩና ከለዉ ማለት እዩ። ካበይ ማለት እዩ? ውጉእ ኣብጺሐ ምስ ተመለስኩሲ፣ እንተ ከመይ ነይሩ እቲ ኩነታት? እንተ ከመይ ደኣ ወጺኹም ንስኻትኩም ኢልካ ክተዕልል ከለኻሲ፣ ክሳብ ተወሳኺ ረዳት ዝመጸናሲ፣ ሓሙሽተ ሰብ ኢና ንድፋዕ ጠጠው ኣቢልና ክብለካ ከሎሲ፣ ዋእ፣ እንታይ እዮም ዝብሉ ዘለዉ? መን መን ከ ነይርኩም? ክስቶን፣ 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 ክስቶን ነይርና። እቶም ኣብኡ ዝጸንሑኒ ማለት፣ ንዓይ ዝተቐበሉኒ። ብኻልእ እንድየ ቦታ ኮሊለ እንድየ ዝመጽእ ዘለኹ ኣነ። ከመይ ነይሩ ኸ? እንደ ኢልካ ክትዕልሎም ከለኻሲ፣ ሓሙሽተ ሰብ ነታ ድፋዕ ኣጽኒሖሞ። 271 ክሳብ ረዳት ዝመጸና። ንሕና ኣብ ዲብያ እንዲና ኣቲና። ኣብ ዲብያ ዝኣተወት ኣሃዱ እንድያ ነይራ። ዛስዋይ ኢና፣ ኣብ ዲብያ ስለ ዝኣተዋ ኢና መስዋእቲ ከፊልና። እምበር፣ ዝሓምቕ ኣይኮነን። ጀንትራ በሃል ነይሩ። ዮናስ፣ ኣብቲ እዋንትሲ ኣብ ናህና ወራራትሲ ጀንትራ በሃል ነይሩ። ብጸላእትና። እወ። ስቲል እዚ ትማሊ ከዓኒ ዓቕሚ የብላን ሰብ፣ ዓቕሚ መንእሰይ የብላን ትበሃል እዛ ሃገር እዚኣ። ከምኡ ዝበሃል የለን ኣብዚ ሃገር እዚ። ህዝባ፣ መንእሰያ፣ ተጋዳላያ፣ ዋርሳያ ሓደ ኣካል እዩ ህዝቢ ኤርትራ፣ ክነግረካ ኣነ። እቲ ጅግንነትካ ብዕትብቲ ቀጻልነት እዩ ዝወራረስ። ናይ ዝበዛሕካ ኣይኮነን። ከምዚ ናይ ዝበዛሕካ ኣይኮነን። ትብዓት ዘለዎ ኤርትራዊ እኹል እዩ። ሕጂ እንታይ ክብለካ ደልየ? ስቲል ንሕና ደይኮናስ፣ እቲ ብድሕሬና ዘሎ ዋርሳይ ከማን እየ ድብለካ ዘለኹ። ነዚ ትብዓት እዚ ርግጸኛ እየ ከም ዝወረሶ። ብዝኾነ ኣጋጣምታት ብዘየገድስ፣ ኣብ ዝኾነ ዘሎ ብዘየገድስ፣ ኣብ ድፋዕ ደሎ፣ ብዛ ሰዓት እዚ ኣብዚ ድፋዕ ደሎ ድዩ፣ እቲ ሕጂ ሳዋ ተዓሊሙ ዝወጽእ ድዩ፣ ብምሉእ ነዚ ትብዓት እዚ ከም ዝወርሶ ርግጸኛ እየ። ስለምንታይ? ናይ ዝበዛሕካ ኣይኮነን። ዛጊት እውን ብግብሪ ኣርእይዎ እዩ። ኣርእይዎ እዩ። ሕጂ እዚ ስለ ዝኾነ፣ ንሕና ክንድኦም ኣይንኸውን ኢና፣ ክንድቶም ኣያታትና ኣይንኸውን ኢና። እዞም ሕጂ ዘለዉ ዋርሳይ ከኣ ርግጸኛ ኢና ንሕና ከኣ። ንሕና ሕጂ ዓቢና ተባሂልና እንዲና ዘለና፣ ርግጸኛ ኢና ነዚ ትብዓት እዚ ክወርስዎ ምዃኑ። ብምሉእ ተኣማንነት እየ ክገልጾ ዝኽእል። ምኽንያቱ እዛ ሰብ እዚኣ ሃገር ሰብ የብላን ምሽ ይበሃል፣ ኣብ ሓንቲ ተኹሲ ግን ዕስለ ከም ንህቢ ኢና ንኸውን። እቲ ሓቦና እቲ ኒሕና ሽዑ እዩ ዝወጽእ። እዚ እዮም ከኣ ዘይፈለጡና፣ ጸላእትና ከኣ እዚ እዮም ዘይፈለጥዎ ዘለዉ። እታ ሓንቲ ዝነበረትኪ ማልያ ቀዲድኪ ንምድሓን ብጻይኪ ኣውዒልክያ፣ ረጂቤቶ ጥራሕ ሒዝኪ ተሪፍኪ። ብኸምዚ መስርሕ ድማ ካብቲ ጽንኩር መድረኽ ንብጻይኪ ኣድሒንኪ ኣብ ድብጻሕ ኣብጺሕክዮ። ንስኺ እውን ነዚ ታሪኽ እዚ ጠዊበ ኢኺ ካብቲ ጽንኩር መድረኽ ወጺኺ። ሽዑ ቤቲ ጓል ክንደይ ዓመት ኣቢልኪ ነይርኪ ትኾኒ ነታ ፍጻመ ክትፍጽምያ እንከለኺ? እስከ ኦልሞስት ክንደይ ክገብር መሲልካ? ካብ እታ ኣገልግሎት ሲ ካብ 18 ክሳብ 20። ምኽንያቱ በኹሪ ወደይ ዝተበኮርኩላ ድሕሪ ሳልሳይ ወራር እንደ ተመርዔ፣ በኹሪ ወደይ ሲ ኣብ 2002 እየ በኹሪ ወደይ ተበኪረ ማለት እዩ። ሕጂ ኣዛ ታይምስ ጓል 18 ክሳብ 20 ዓመት እዩ ዝነበረ ኩነታት እዩ እየ ነይረ። እስከ ተገበርኩ ከዓ 20 እስከ ኣብቲ እዋንቲ። እዚ ሕጂ ዝኸይድ ዘሎ መንእሰይ ሳዋ ከዓ ካብኡ እቲ ዕድመ ኣይዓብን እዩ። እዚ ሕጂ ዝኸይድ ዘሎ ማለት እየ። ሳዋ ዝወርድ ዘሎ፣ ትምህርቲ ዝኸይድ ዘሎ፣ ንሚሊታሪ ትምህርቲ ዝኸይድ ዘሎ ሲ ክንድኡ እዩ እቲ ዕድመ። ሕጅስ ካብኡ ኢታት ኣይዓብን እዩ እየ ነይረ። ምኽንያቱ ምስ በኹሪ ውላደይስ ጓል 21 ዓመት ገለ እየ ነይረ። ድሓር ተመርዔስ ጓል 21 ዓመት ሲ በኹሪ ውላደይ ተበኪረ ማለት እዩ። ካልእ ኸ ከማኺ ዝኣመሰላ ደቂ ኣንስትዮ ካብ ዝፍጽምኦ ዝነበራ ታሪኽ ወይ ካብ ዝተሰውኣ ትዝክርዮ እንታይ ኣሎ? ካብ መመረቕታና ካብ ሳዋ ድወጻ ምሳና ኣባል ሻውዓይ ዙርያስ ምስ ሓድሽ ሚሊታርና ኢና ናብቲ ኣሃዱ ተጸንቢርና። በዓል ሶፊያ ዝበሃላ ነይረን፣ ኣባል ሻውዓይ ዙርያ ጓል ጋንታይ ዝነበረ፣ መስዋእታስ ድሕሪ እቲ ወራር ሰሚዐዮ። ሕጂ ብዛዕባ ሶፊያ ከዕልሉኻ ከለዉሲ እንታይ እሞ ናህና ጅግንነት ኣይኮነን። ብጾተይ ጥራይ እየ ኣድሒነ ኣነ። ጠጠው ኢላ ሶፊያ ክትዋጋእ ከላ ኢሎም ከዕልሉኻ ከለዉሲ፣ ብድሓር ከኣ ብመስዋእቲ ከኣ ተዛዚሙ ናታ ማለት እየ ክብለካ ዘለኹ። ሸውዓይ ዙርያ እንድዒ ኣናብር እየን ነይረን እየ ዝብል ኣነ። ብጣዕሚ እያ ሶፊያ ጠጠው ኢላ ናይ ብረታ ናይ ጸላኢ ብረት ናይ ብጾታ ኣልዒላ ንጸላኢ ብረት ክትዋጋእ ከላ እያ ብተጎልበበለይ ዘይብሉ ኣብ ቃላዕ ቦታ ከይዳ ክትዋጋእ እያ ተሰዊኣ። ሕጂ እቲ ዝነበረ ናይ ሽዑ ኒሕ ቀሊል ነገር ኣይኮነን። ብፍላይ በቲ ዙረይ ክርእዮ ከለኹ ማለት እዩ። ኣነ ካብቲ ተመክሮ ዘይነበሮ ከብል ከሎ ታራ ደቂ ኣንስትዮ ብጣዕሚ ዝለዓለ እዩ ነይሩ ሽዑ። ቤቲ፣ ነዚ ብጥራሕ ዝባንኪ ኮይንኪ ረጅቤቶ ጥራሕ ጌርኪ ዘውጻኽዮ ጅግና፣ ድሕሪ እቲ መስርሕ ምስ ተጣየስኪ ተራኺብኩም ትፈልጡ ዶ? ኣበይ ቦታ ኸ ይህሉ ኸውን ወዲ ኸረን? ወዲ ኸረን ኣይተራኸብናን። ምኽንያቱ ኣነ ብቐጥታ ከምዚ ዝበልኩኻ ድሕሪ ሳልሳይ ወራር ኣይጸናሕኩን። ኣብ ናብራ፣ ኣብ ሓዳር፣ ኣብ ቆልዓ ምዕባይ ገለመለ ኣብኢታት እየ ተጣይሰ። ልክዕ ተጣይሰ ከይደ ማለት እዩ። ናብቲ ናብራ ናይ ገዛ እየ ኣትየ። ብድሕሪኡ ግን ወዲ ኸረን ገና ኣብታ ኣሃዱና፣ ብድሕሪ ኣሃዱና ዝነበርናሉ ኣባል ሕክምና እንዳተማሃርና ከለና ግን ወዲ ኸረን ንግላስ ኣትዩ ጽቡቕ ሕክምና ከም ተገብረሉ፣ ስንክልና ናይ እግሪ ከም ዘጋጠሞ፣ ኣባል እንዳ ስንኩላን ከም ዘሎ ብድሕሪኡ ሰሚዐ ነይረ። ብድሕሪኡ ቤሎ ግን ብዙሕ ኣንፈቱ የለን። በታ ናይ ሽዑ ስንክልናስ ተሳሒባ እግሩ ማለት? ተሳሒባ እያ። ምኽንያት ጠልጠል ኢላ እያ እታ እግሪ። በታ ናይ ሽዑ ዝነበረት ማህረምቲ እግሪ ተሳሒባ እያ፣ ንላዕሊ ጠልጠል ኢላ እያ። ኣባል ስንኩላን ከም ዝኾነ ግን ሰሚዐ። ክሳብቲ ዝነበርኩሉ ኣሃዱ ሓተሉ ነይረ። ምኽንያቱ ክሪኦ ነቲ ንዑ ክሪኦስ ብጣዕሚ እዩ ህንጡይነት ነይርኒ። ንሱ እንዳ ስንኩላን ከይዱ ድሕርቲ ሕክምና፣ ኣነ ከዓኒ ኣብ ኣሃዶይ ቀጺለ፣ ብድሕሪኡ ኣይተራኸብና። ምስታ ዘጋጠመትኩም ፍልይቲ ፍጻመ ግን ክትራኸቡ ዶ ኣይምተገባእኩምን? ጎኒ ጎኒ እቲ ናይ መትከል ብጾት ምዃንኩም ፍልይቲ እውን ካብኡ ናብኡ ሓለፋ ዘለዋ ፍጻመ ብምንባራስ ክትራኸቡ ዶ ኣይምተገባእኩምን ቤቲ? ምተገባኣና። ከምዚ ድብለካ ግን ኣነ ብድሕሪኡ ናብ ሓይልታት ኣብቲ ዝነበርኩ ኣሃዱ ስለ ዝነበርኩ፣ ስቲል ብህይወት ኣላ ዶ የላን ዝብል እሱ እውን ከምኡ ዓይነት ይህልዎ ኸውን ኣብ ሓንጎሉ። ኣነ እውን ገና ስቲል ኣብቲ ኣገልግሎት ብድሕሪኡ ጸኒሐ እየ። ብድሕሪኡ ምስ መጸኹ ናይ መርዓ ናይ ናብራ ናይ ገለ ምስ ዘበልኩ ብዙሕ ኣብ ሕርሲ ጥንሲ ኣቲኻ ከምኡ ስለ ዝነበረ ብዙሕ ኣይተራኸብና። እሱ ኸ ደሃይኪ ገይሩ ይፈልጥ ዶ? ኣይመስለንን እንዳ ኸኣ። በዚኣ ኢና ተፈላለና፣ በታ መዓልቲ እቲኣ ኢና ተፈላለና። ዝገርም እዩ። ክቡራትን ክቡራንን ተኸታተልቲ ኤኤምኤን፣ ሞዕላልና እናሓፀርናዮ ክንከይድ፣ ቤቲ፣ እቲ ታሪክ ረዚን እዩ ኢልና እውን ኣለና። ንተኸታተልትና ድሕሪ ገለ እዋን ክንምለሶም ኢና በቲ ዝተረፈ ጉዕዞ ህይወትኪ። ንሕጂ ግን ኣብ መወዳእታ በዚ ኣጋጣሚ እዚ ክትብልዮ ከተመሓላልፍዮ ትደሊ መልእኽቲ፣ ምስቲ ቅያ ጅግንነት እውን እንዳተኣሳሰርኪ፣ ንተኸታተልቲ ኤኤምኤን እውን ከታተሉ ከለዉ ብኣንክሮ እንታይ ክትብሊ መወዳእታ? ተሪፍና ዘሎስ እንድዒ ሓደ ልቢ ኢና። ከምቲ ሽዑ ዝድረፍ ነበረ ሓደ ልቢ እዩ። ሓደ ወኒ ኢና፣ ሓደ ሃገር ኢና፣ ፍልልይ እውን የብልና። ኣብ ደገን ኣብ ውሽጥን ዘሎ ህዝብና ንመኸተ ኩሉ ግዜ ድሉው፣ ንልምዓት ኩሉ ግዜ ድሉው፣ ንነፍሲ ወከፍ ገዛ ዘሎ ኤርትራዊ ዜጋ ከዓኒ ኣባል ናይ ኩሉ እንታይ እሞ ክብለካ እየ፣ ነቲ ልክዕ ዋርሳይ ጥራይ ዘይኮነሲ ካብ ኣያታቶም ንዖም ኣባሓጎታቶም እንድዮም፣ ንሕና ከ ኣያታትና እንድዮም፣ ካብኦም እንዳተወራረሰ እንዳተወራረሰ ኣብ ነፍሲ ወከፍ ገዛ ታሪኽ ናይ ገዛ እንተዝዝንቶ እሞኒ ክዓቢ ከሎስ ምስ ኒሑ ምስ ሓቦኡ ክዓብስ ደስ ምበለኒ እየ ክብሎ ዝደሊ። ሕጂ እቲ ሓላፍነት ኣብ መን እዩ ደሎስ ኣብቲ ወላዲ እዩ ዘሎ። ነቲ ተሪፉ ዘሎ ወለዶ እንዳስነቐ ክኸይድ፣ ኤርትራ በየን መፅያ፣ ስቲል ናብ ምውሓስ ሃገር እንታይ ኣላ፣ ስቲል ብሕጂ እውን ክንቀስን ንኽእል እውን ኣይመስለንን። ስለምንታይ ጎረባብትኻ ደቕስን እውን ኣይኮነን። ስለዚ እዚ ግን ተወራሪስና ኢና ንሕና ከም ሃገር ጠጠው ክንብል ንኽእል። ካልእ ወላ ሓንቲ ንውሉድ ወለዶሲ ከምዚ በቃ ጠጠው ኢልና እንድሕር ክንከይድ ኮይና ከም ሃገርሲ ናብ ውሉድ ወለዶስ እንዳተወራረሰ ክኸይድ ኣለዎ እየ ዝብል። እቲ ዘውርስ ከዓ ወላዲ እዩ። እቲ ዘውርስ ከዓ ሃገር እዩ። እቲ ዘውርስ ማስ ሜድያ እዩ። ሕጂ ኣነ ነቲ ተሪፉ ዘሎ ወለዶሲ ክወራረስ ኣለዎ እየ ዝብል። እቲ ታሪኽናስ ቀጻሊ ክዝንቶ ኣለዎ እየ ዝብል። ኣዝዩ ዝገርም እዩ። ዝኸበርኩም ዝኸበርክን ተኸታተልቲ ኤኤምኤን፣ ምስ ጅግና ዋርሳይት ኣባል ሻብዓይ ዙርያ ሃገራዊ ኣገልግሎት ቤቲኤል ደስበላይ ኣርኣያ ከነካይዶ ዝጸናሕና ታሪኻዊ ውዕሎ ታሪኽ ሓደ ፍሉይ ፍጻመ ዝኾነ ውዕሎ ታሪኽ በዚ ንዛዝም ኣለና። ከም ውዕልና ድሕሪ ገለ እዋናት ብዝተረፈ ጉዕዞ ህይወታ ምስ ቤቲኤል ዝገበርናዮ ሒዝናልኩም ክንቀርብ ኢና። ክሳብ ሽዑ ግን ኣብ ዘዘለናዮ ሰላም ሰፎና ክነግበረልና ተኸታተልቲ EMN። ምሳኻትኩም ጸናሕና ብወገን ምድላውን ምቕራብን ዮናስ ኣብርሃም ገርኣልፋ፣ ብወገን ሰኣላይ ምሳይ ጸንሐ ድማ ሰሎሙን ደበሳይ እዩ። ክሳብ ከምሎም ብኻልእ ትሕዝቶ ንራኸብ ተኸታተልቲ EMN። ክሳብ ሽዑ ብሩኽ ቅነ።